ኦኬ፣ ታንክ ዩ። ክንቅጽል ኢና ሕቶ። እስኪ ኣብ ሪጋ ዘለኻ ኣሚር ዲኻ? ኣሚር፣ ሬድ ኦፍ ገይረካ ነይረ። ኦኬ። ሰምዓና ኣለኻ? ሄሎ፣ ሰምዓና ኣለኻ? ኦ፣ ስማዕ። ስማዕ ኣለኻ? ኦ፣ ቴንክ ዩ የሊኖ። ብጣዕሚ ኣገዳሲ ዝኾነ ኣርእስቲ ንከታተል ጸኒሕና። ኣነ እንታይ ክብል ደልየ፣ ከም ሓውሲ ርእይቶ እያ ናተይ ክትከውን ማለት እዩ። እቲ ዝሓሸ ሕጊ ኣብቲ ድሕሪ ለውጢ ዝህልወና እዚ ቅዋም ጥራሕ እዩ ዝብል ርእይቶ ኣለኒ። ዝመሓየሽ እንተ ደኣ ኮይኑ ከዓ ገዛና ኮፍ ኢልና ኣሳፊሕና ክነመሓይሾ ንኽእል ኢና። ንዑ እየ ኣነ ዝቕበሎ። ቅዋምናሲ እዚ ዝበዝሐ ክፋል ናይቲ ሕብረተሰብ ዝተሳተፈሉ ስጋብ ዝኾነ ሰዓት ኣብ ውሽጢ ዓዲ ከለና ከማን ብዙሕ ሰብ ተሳቲፍዎ እዩ። ብኡ ተቐቢልና ዝመሓየሽ ነገር እንተለዎ ከዓ እንዳተመሓየሸ ክኸይድ እቲ ዝሓሸ ኮይኑ ይስምዓኒ። ካብ ንዕኡ ምንኣኣስ፣ ካብ ንዕኡ ከም ዘይጠቅም ነገር ጌርካ ምርኣይ። ብዙሕ ጉድለታት ክህልዎ ይኽእል እዩ፣ ግን ንዓና ጽባሕ ኣብታ ለውጢ ዝህልዋ ኤርትራሲ እቲ ዝሓሸ ሕጊ እየ ዝብል። የሊኖ፣ ቴንክ ዩ። ናይስ፣ ኢንተረስቲንግ ነይሩ መደብ። ደገፍ እዩ ነይሩ ናይ ቴንክ ዩ። የቐንየልና። ኦኬ፣ ሕቶ ተዘይብልኩም ክቡራት ኣሕዋት፣ ኣብቲ ናይ ርእይቶ ተጸበዩ ድሓን ጋሻና፣ ኣብቲ ናይ ርእይቶን ለበዋን ዘሎ፣ ውቅያኖስ ደሴም ሕቶ ወዲና ኢና። በቶም ናይ ጸዓዱ ፓስፖርት ሒዝኩም ዘለኹም ወዲና ኢና። ቀጽል ሕቶ ተለካ። ኦኬ፣ ዮኤል፣ ኣነ ሓንቲ ሕጂ ኣብቲኣ ደይመለስካሲ ዶክተር በረኸት ኣብ ቅዋም ጽሒፍዋ። ኦኬ፣ ሕጂ ዶክተር በረኸትሲ ፎር ኤግዛምፕል በል ናይ ኤርትራ ፓስፖርት ነይርዎ ኮይኑ ጽሒፉ፣ ኣብ ኤርትራ ነይሩ ጽሒፍዋ ነይሩ ተትኸውን፣ ገዲፍና ኣይምኸደን ነይሩ። ሕጂ ግን እታ ተበላጺት ተጠቂሙ ከይዱ ኣሎ። ሓቀይ ወይ ገዲፍና ከይዱ። ሕቶኻ ብኻልእ መልክዕ ገይረ ከቕርበልካ በቲ ትደልዮ ዘለኻ። ምኽንያቱ ኣቀራርባኻ ጌጋ ሕቶ ይኸውን ስለ ዘሎ። ኦኬ። ክትንደፍ ብጀካ ዜጋታት ናይቲ ሃገር ክኢላታት ናይ ካልእ ሃገር ጌርካ ከተጽሕፋ ትኽእል ዲኻ? ሕጋዊ መስርሕ ድዩ? ኣብዚኣ ክትሕግዘና። ብዘየገድስ ኤርትራዊ ፓስፖርት ናይ ጀርመን ሒዙ ዋላ ናይ ጃፓን ሒዙ ዋላ ኣሜሪካዊ ኣሜሪካዊ፣ ጀርመናዊ ጀርመናዊ ክኢላ ናይ ቅዋም ሃገር ወይ ባይቶ ሃገር ኤርትራ ብዝጠለቦ መሰረት ክኢላታት ቅዋም ክንደፍ ይከኣል ድዩ? ኣይ ቲንክ ከማይ እያ እታ ሕቶ። ምኽንያቱ መብዛሕትኡ ቅዋም ናይ ሃገራት ገለ ገለ ብክኢላታት ዝጸሓፍ እዩ እምበር ሃገራት ኩለን ናተን ቅዋም ኣይነድፋን እየን። ዋላ ክነድፋ ተደልያ ክኢላታት እየን ክስታይ ዝገብራ እሞ እዛ ሕቶ ዘቕረበልካ ክቡር ሓው እንታይ እዩ ዝመስል ኣብ ምንዳፍ ቅዋም ክህሉ ዝኽእል ሓላፍነታት ንመን ክትህብ ትኽእል? እስከ ድገማ እታ ናይ መወዳእታ እታ ሕቶ ከመይ እያ ትኸውን ዘላ? ኣብነት ገይሩ ዋላ ንዶክተር በረኸት ዘምፅኦ ዘሎ ናይ ወፃኢ ፓስፖርት ናይ ኣሜሪካ ስለ ዝወነነ ሲ ቅዋም ክፅሕፍ ኣይፍቀዶን እዩ ዓይነት እዩ ዝብል ዘሎ። ደሓን ዶክተር በረኸት ኤርትራዊ እንድዩ። እንተኾነ ግን ዝኾነት ሃገር ቅዋም ኣብ ትነድፈሉ እዋን ክኢላታት ናይ ቅዋም ብደረጃ ዓለም ዕሙቕ ዝበለ ኣፍልጦ ዘለዎም ገንዘብ ከፊላ ክትቆጽር ትኽእል ድያ ወይሲ ቅዋም ኣብ ውሽጢ እታ ሃገር በቶም ናይታ ሃገር ክኢላታት ጥራሕ ክንደፍ ኣለዎ? ዓቕሚ ናይ ክኢላታት ጥራሕ ተደሪታ ድያ ክትገብሮ ዘለዋ ወይስ ኪንኡ ክትካረ ትኽእል እያ ክኢላታት? ከምኡ እያ እታ ሕቶ፣ ኣይ ቲንክ፣ ተዘይተጋግየ። ኦኬ። ኣብ ብዙሕ ሃገራት ናትና እውን ከይተረፈ እዚ ቅዋም እዚ ወፃእተኛታት ኣማኸርቲ ከም ዝነበሩ ተገሊፁ ኣሎ። ካልኦት ሃገራት እውን ከምኡ ወፃእተኛታት ኣብቲ ምንዳፍ ቅዋምን፣ ርግፀኛ ኣይኮንኩን በየናይ ደረጃ ይሳተፉ፣ ግን ብዙሓት ሃገራት ናይ ወፃእተኛታት ኣብ ምንዳፍ ቅዋምን ንክተሓጋገዝወን ከም ዘሳትፋ ብዙሕ ተመክሮታት ኣሎ። ምናልባት ሕጂ ደጊመ ዘከር፣ ዶክተር በረኸት ቅዋም ፅሒፍዎ ትብል ምናልባት ኣብኣ ክትንፅር ኣለዋ። ዶክተር በረኸት ንድፊ ኣቕሪቡ፣ ምስ መሳርሕቱ ኮይኑ ማለት እዩ። ድሓር ናብ ህዝቢ ቀሪቡ፣ ናይ ህዝቢ ርእይቶ ተወሲኽዎ፣ ናብ ባይቶ ቀሪቡ፣ ኣብ መወዳእታ ኣብ ውሽጢ ኤርትራ ዝነብሩ መብዛሕቶም ኤርትራውያን እዮም ኣፅዲቖሞ። ስለዚ ሕጋውነቱ ኣብ ዶክተር በረኸት ኣይኮነን ዝምርኮስ። ሕጋውነት ሰነድ ናይ ዝቕዋም ኣብ ዶክተር በረኸት ስለ ዝፀሓፎ ኣይኮነን ዝምርኮስ። ዶክተር በረኸት ግደ ይብሉን ኣብቲ ቅዋም ኣይኮንኩን ዝብል ዘለኹ። እንታይ ደኣ ኣብ መወዳእታ ግን እዚ ሃገራዊ ባይቶ፣ ቅዋማዊ ባይቶ፣ ህዝቢ፣ ዓበይቲ ዓዲ፣ መራሕቲ ሃይማኖት፣ ክኢላታት ናይ እንዳባ ሕጊ ተሳቲፎሞ ኣብ መወዳእታ ክፀድቕ ከሎ እውን እሶም ዘፅደቕዎ ቅዋም ምዃኑ ክንስሕቶ የብልናን። ስለዚ እዚኣ ርድኢት እዚኣ ምናልባት ክንግንዘባ ዘለና ኮይና ትረኣየኒ። እወ፣ ኦኬ፣ ታንክ ዩ። ዶክተር በረኸት፣ እቲ ናቱ ስራሕ ብመሰረቱ ኣብ ሕግን ሕጋዊ ትካላትን እዩ ዝሰርሕ እሞ ኣብ ምንዳፍ ቅዋማት ናይ ዝተፈላለያ ሃገራት። ወዲ ተን ሃገራት ኮይኑ ድዩ ደኣ ቅዋም ዝፅሕፍ ዶክተር በረኸት? ንኣብነት ካብቶም ቅዋም ናይ ኣብ ዓለምና ዘሎ ቅዋማት ናይ ግድን ናይተን ሃገራት ዝነድፈለን ዜግነት ክህልዎ ኣሎ ከም ስርሑ፣ ከም ፕሮፌሽናል ስርሑ መጠን? ሕጂ እውን ናብቲያ ክደግማ እታ ሕቶይ፣ ዶክተር በረኸት ኣብቲ ክኢላ ናይ ቅዋም እዩ፣ ኣብ ናይ ኢትዮጵያ ናይ ምንዳፍ ቅዋም እውን ዓቢ ተራ ነይርዎ መስለኒ። ብኤርትራ ደረጃ ዘይኮነ ብዓለም ደረጃ እውን ኣብ ስነ ሕጊ ምህርኡን ተመክሮኡን፣ ብፍላይ ከዓ ኣብ ናይ ቅዋም ፀብለል ኢሉ ዝረአ ሰብ ምዃኑ ንሕና ንህቦን ንሕድጎን ነገር ኣይኮነን። ኤርትራ ከዓ ኤርትራዊ ዜግነት ክሳብ ዝሓዘ ነዚ ሃብቲ እዚ ክጥቀመሉ ባህርያዊ እዩ። እሱ ጥራይ ኣይኮነን፣ ኣብዚ ተሳቲፉ ብዝተፈላለየ ፀፍሕታት ኣብቲ ኮሚሽን ቅዋም፣ ኣብቲ ፈፃሚ ኣካል ናይቲ ኮሚሽን ቅዋም ዝተሳተፉ ብዙሓት ኤርትራውያን ንነዊሕ ግዜ ኣብ ወፃኢ ዝነብሩ ዝነበሩ ኣካል ናይቲ ኮሚሽን ቅዋም ምንባሮም ክንርስዕ የብልናን። ብውልቂ፣ ከምቲ ሕጂ እውን ደጊመ ዝብሎ፣ ብውልቂ ናይ ሓደ ሰብ፣ እዚ ሰብ እዚ ኣንፃር ኤርትራ ሰሪሑ እዩ፣ ኤርትራዊ ስልጣን ኤርትራ ሓላፍነት ክወሃቦ የብሉን ንዝብል ከም ርእይቶ ክንህብ ንኽእል ኢና። ግን ኣብ ተግባር ክውዕል ከዓ ናብታ ሕጊ ኢና ክንምለስ። ሕጋዊ ስልጣን እዩ ክኽልክሎ ዝኽእል። ርእይቶና ክኽልክሎ ኣይክእልን እዩ። ርእይቶና ተኣኪቡ ንሕጊ ክኸይድ እዩ ዝኽእል እምበር፣ ከም ርእይቶና ዝኸይድ የለን። ክሳብ ኣነ ዝፈልጦ ዶክተር በረኸት ኤርትራዊ ዜጋ እዩ። ኤርትራውነቱ ከምዚ ዲዞልቭ ዝገበረ ሰብ ከም ዘይኮነ ይፈልጥ እየ። ከም ብዙሓት ከዓ፣ ከም ኩላትና ከዓ ካልኣይ ዜግነት ሒዙ ይነብር ኣሎ። ፅባሕ ንግሆ ካባና ብዙሓት ንኤርትራ ክንኣቱ ንኽእል ሰባት ኢና። ኣብ ኤርትራ ኣቲና ከዓ ከከም ባህግና፣ ከከም ዓቕምናን ከም ማንም ኤርትራ ሓላፊ ወፃኢ ስለ ዝኣኽና ሓለፋ ክንረክብ ዘይኮነ፣ ከም ተራ ዜጋ፣ ከም ማንም ዜጋ ኣብ ዝኹሉ ንጥፈታት ሃገርና ክንሳተፍ ከም ንኽእል ርዱእ ነገር እዩ። ኣባና ዝተገብረ ነገር ኣብ ሙሉእ ዓለም ዝኸይድ ዘሎ እዩ። ኣብ ወፃኢ ነዊሕ ዓመታት ፀኒሖም ተመሊሶም ናብ ሃገሮም ኣትዮም መራሕቲ ሃገራት ዝኾኑ ኣለዉ። ኣዋፃፅኦም ካብ ሰብ ናብ ሰብ፣ ካብ ኩነታት ናብ ኩነታት ዝፈላለ እዩ። ስለዚ ክሳብ ብሕጊ ደረጃ ክሳብ ዘይተኸልከለ ናብኣ ክንገድፋ እየ ዝመርፅ ኣነ። ኦኬ፣ ታንክ ዩ ክቡር ጋሻና። ብዝያዳ ንሓታቲ ክርዳኣ ኢለ እየ ከማን ኣጠዋዊ ታሕቶ፣ ምኽንያቱ ኣባዩ ጸኒሑ ሓውና ውቅያኖስ፣ ኣይ ሆፕ ተረዲእዎ ክኸውን ኣብዛ ሕቶ እዚኣ ዝያዳ። ኣርባዕተ ሰባት ሕማቕ ካብ ንቡር ወጻኢ ጽሑፍ ትጸሓሓፉ ኣለኹም። መጠንቀቕታ፣ ኣርባዕተ ሰባት ካብ ንቡር ወጻኢ ጽሑፋት። ሕቶ ክንቅጽል ኢና። ናቱ ኣለኻ ዶ? ናቱ። ሄሎ፣ ሄሎ። ኦኬ፣ ጎ ኦን ናቱ። ያ፣ ሰላማት ክቡራት ኣሕዋት። ኦኬ፣ ንዩኤል ሓውና ኣነ እቲያ ናተይ ሕቶ፣ መብዛሕትኡ ግዜ ንስኻ ብዝተኸታተልካዮ፣ ኦኬ፣ እዚ ቅዋም ናይ 97 ብዙሓት ሰባት ከነኣእስዎ ገለመለ ትርኢ፣ ኖ? ንሕና ግን ከም ናተይ ተመጀመርያ ንስኻ ምስተዓዘብካዮ እንታይ ጎደሎ ስለ ዘለዎ እዮም ከምኡ ኢሎም ዘናእስዎ? ከምቲ ክትብሎ ዝፀናሕካ ዶክተር በረኸት ብቕዓት ዘለዎ ካብቶም ናይ ሕጊ ምሁር፣ ኣነ ኣብዚ ዝነብረሉ ዘለኹ ስቴት እዩ፣ ኣብ ናይ ቻፐል ሂል ፕሮፌሰር መምህር ክንደይ ኣሜሪካውያን ዝምህር እዩ፣ ክንደይ ብቕዓት ዘለዎ ሰብ ከም ዝኾነ ማንም ዝስሕቶ ነገር ኣይኮነን። እዚ ቅዋም እዚ ከዓ ክንደይ ተምሃሮ ናይ ኣሜሪካውያን ተኻቲዖምሉ፣ ሆምወርክ ዝሃበ፣ ክንደይ ዘሰርሐ፣ ምስ ክንደይ ክኢላታት ዝተዋስኣሉ እዩ። ኣይ ዊሽ በዚ 97 ቅዋም ተመስሪቱ ብኡ ከድና ብኡ ሰሪሕና ኣሎ። ከይሰራሕናሉ ሕጂ ንሕና ግን ኤርትራውያን እንታይ እቲ ፀገም? ተደጋጋሚ ነዛ ቅዋም እዚኣ ሲ ከነኣእስዋ ጥራሕ ዝደልዩ ሲ ብናትካ መፅናዕትስ እንታይ ብዙሕ ጎደሎ ስለ ዘሎ እዩ። ቅዋም ናይ ዝኾነ ሃገር ይምስረት፣ ጎደሎ የብሉን ክብል ኣይክእልን እየ ኣነ። ጎደሎ ክህልዎ ክእል እዩ፣ ግን ኣብቲ መስርሕ እንዳዓረኻ፣ ጎደሎ እንዳመላእኻ፣ ዝተጋገ እንዳኣረምካ ኩሉ ግዜ ሕጂ ንሕና ኣብዚ ንነብረሉ ሃገር ኣሜሪካ ሲ ቅዋሞም ኣብ ዝኾነ ግዜ ገለ እንዳመልኡ ገለ እንዳኾኑ እንዳኾኑ ከምኡ ኣብ መስርሕ ብዙሕ ነገር እንዳገበርካ ኢኻ ትኸይድ። ሕጂ ኤርትራውያን ግን ገለ ኣፍልጦ ዘይብልና ከለና ነቶም ክኢላታት ክነናኣእሶም ከምኡ ኢልና ኮንና። ሕጂ ብናትካ መፅናዕትስ እንታይ ስለ ዝኾነ እዩ ኩሉ ግዜ ከናእስዋ ዝደልዩ? Thank you በቲ ኩሉ ዘቕረብካዮ ከዓ ፅቡቕ፣ ኣነ ዓጊበ ኣለኹ። Doing good and continue. Thank you ኣነለይ። እታ ዝበልካያ ሕጂ ደጊምና ክንረኣ፣ ምናልባት ኣብዚኣ ናይ ቅዋም ኮሚሽን ቅዋም ፀቒጥና ንዛረብ ስለ ዘለና ዶክተር በረኸት ይዓሎ እምበር፣ ብሓደ ክንርስዖ ዘይብልና ኩላትና፣ እዚ ስደትና ኩሉ በሰልኡ ኣብ ቦትኡ ኮይኑ፣ ኩሉ ክሰራተቱ ኣብ ቦትኡ ኮይኑ፣ ሓደ ነገር ክንዝክሮ ዘለና ግን ስደት ዘምፅኦ ተመክሮ፣ ስደት ዘምፅኦ ረብሓታት ከዓ ስለ ንኸስብ ዘለና መገድና ኩሉ ቁስሊ ገዲፍካ ማለት እዩ ኣብ ቦትኡ ሃልዩ ኮይኑ፣ ሃብቲ ኤርትራ ኢና። ኤርትራ ነዚ ብደገ ዘሎ ሃብቲ ምስቲ ብዓዲ ዘሎ ህዝባ ኣወሃሂዳ ክትጥቀመሉ እንተኽኢላ ከም ፀጋ እምበር ከም ክስታይ፣ ከም ጉድለት ክንሪኦ ኣይግባኣናን። ደጊመ ክፀቕጠላ ደልሳ እቲ ኣነ ብናተይ ርድኢት ዝበዝሕ ሰብ ኣብ ቅዋም 97 ከስርሖ ከም ዝኽእል እዩ ርድኢተይ። ብፍሉይ ኣነ ቁፅሪ መፅናዕቲ ዝገበርኩ ኣይኮነን፣ ኣብ ኩሉ ዝከታተሎ ነገር ግን ከምኡ ከም ዘለዉ እዩ ርድኢተይ ናተይ። እቶም ኣብቲ ናይ ቅዋም 97 ዕቃበታት ኣለዎም ዝበሃሉ ምክንያት ሓደ ክኸውን ኣይክእልን እዩ፣ ሓደ ኣይኮነን ካብ ኣነ ዝዕዘቦ። ገሊኦም ኣብቲ ተሳታፍነት፣ ህዝባዊ ተሳታፍነቱ ዕቃበታት ኣለና ዝብሉ ኣለዉ። ኣነ ብወገነይ ከምቲ ዝገለፅናዮ ማለት ተሳታፍነቱ፣ ገለገለ ሰባት እውን ገለ ዓንቀፃት ጠቒሶም ክጓሓፍ ኣለዎ ዝብሉ እውን ቁሩብ ትሪኢኻ ናቶም ሕጂ ቁሩብ ክፉትነት ወይ ክፍት ኢልካ ምርኣይ ከድሊ እዩ። ምክንያቱ የስ ጉድለታት ኣለዎ። ጉድለታት ስለ ዘለዎ ግን ጉድለታት ዕሪኻ ተቐፅሎ እምበር ኣይትጉሕፎን ኢኻ። ካልኣይ ኣብ ርእሲኡ እታ ኣብ መወዳእታ ከዓ ዝፀዋዕና ንፀውዕ፣ ድሃብና ርእይቶ ንሃብ፣ ኣብ መወዳእትኡ ንሕና ከም ሰባት ሕጋዊ ስልጣን ከም ዘይብልና ግን ክንርዳእ ኣለና። ገለ እውን ኣብ ስርዓት ኢሳያስ ስለ ዝተገብረ ናይ ኢሳያስ እዩ ትብል እውን ትደጋገመ ናይ ኢሳያስ። እዚኣ ንዓይ ብፍፁም ቁሩብ ኣዝያ ክስታይ ትገብር ክቕበላ ትኸብደኒ እያ። ምክንያቱ ኢሳያስ ማለት ከምዚ ኮነ ኢሉ ከማን ናይ ትሬፋት እንላ ናይዛ ዓንቀፅ ዘይረገፅክዋ ኢሉ ወረቐት ሒዙ መዓልትኻ እዚኣ ክረግፃ እየ እንዳበለ ዝረገፆ ክሳብ ዝመስል ዓይነት እዩ መንፈስ ናይ ቅዋም ሕምሽሽሽ ኣቢልዎ። ስለዚ እሱ ኣብኡ እውን ገለ ሰባት እውን ኣሎ። ሓደ ሓደ ግዜ ከም ሳይካሊ ናይ ሓደ ዝፀላእናዮ ሰብ ምስኡ ዝተሓሓዝ ነገር እንተሎ ወይ ኣብ ግዜኡ ዝተፈፀመ ነገራት እንተኮይኑ ናይ ምስጋ ናይ ምንፃግ ባህሪ ይረአ ኣብ ደቂ ሰባት። እቲ ምፅላእ ኣብ ቦትኡ እዩ። ኢሳያስ ክፀልእዎስ ልዕሊ ምክንያት ምክንያት ኣለዎም። ግን ከዓ ኣብ ትሕዝቶ ኣቲኻ ዝቕዋም እዚ ምፅንዑ ዝርዝራቱ ርኢኻ ምፅንዑ ነፍሲ ወከፍ ሰብ ዜጋ ክገብሮ ዘለዎ እዩ። ገይሩ ከዓ ፅባሕ ንግሆ ነዚ ኣኪቡ ፀኒሑ ብሕጋዊ መስርሕ ብኸመይ ከመሓይሾ ክቕይሮ ኢለ ናብ ከምኡ እንተሓሰብና እቲ ክሕብረና ዝኽእል፣ ኣብ ሓደ ከምፅኣና ዝኽእል፣ ከሰጉመና ዝኽእል ዝብል እምነት ኣለኒ። የቐንየለይ። ኦኬ፣ ታንክ ዩ ጋሻና፣ ታንክ ዩ። ክልተ ሰባት ከዓ ናብ ፅቡቕ ስታይ ትኸዱ ኣለኹም። ታንክ ዩ። ቶፓስ፣ ቶፓስ ኣለኻ ዶ? ቶፓስ፣ ቶፓስ ኣለኻ? ኣለኹ፣ ኣለኹ። ሰላማት ደቂ ኤረይ። መርሓባ ዮኤል፣ እንኳዕ ደሓን መጻኻ። እንኳዕ ደሓን ጸናሕካ። ኦኬ፣ እዛ ናይ 1997 ቅዋም ኣብ ኣውገት ኣብ ዝተፈላለየ ቦታታት ትሽየጥ ነይራ፣ ሕጂ ግን የላን። እንታይ ስለ ዝኾነት እያ ጠፊኣ? ቀዳመይቲ ሕቶ። ካልኣይቲ ሕቶ ኸላ ብዝተፈላለየ መገደን ኣብ ኣሰና ወይ ከዓ ኣብ ሬድዮ ኤረና ንስኻ ጥራይ ኢኻ ትመጽእ ዘለኻ። ንስኻ ጥራይ ዲኻ ነዛ ቅዋም እዚኣ ክትጽሕፋ በይንኻ ደሊኻ ዘለኻ ወይ ከዓ ካልኦት ምሳኻ ዝሰርሑስ ኣለዉ እዮም ምሁራት? ሕጂስ ዋላ ፌስቡክ ተረኣናካስ ንስኻ ጥራይ ኢኻ ትጉስጉሰላ ዘለኻ። በዚ ኸ ጽባሕ ንግሆ ንስኻ ክትዕወት ትኽእል ዶ? ስለምንታይ ንሕና መብዛሕትኡ ግዜ ንፈልጣ ኣብ ናይ 1997 ዳርጋ 100 ካብ 100 ንሰማማዓላ ኢና። ጽቡቕ ዝኾነ ኣለዋ። ቁሩብ ከዓ እንዳወሰካላ ትኸይድ። ሕጂ እቲኦም ምሁራት ትበሃሉ ኤርትራውያንስ ኣበይ ኢኹም ዘለኹም? የቐንየለይ፣ ማይክ ፍሪ። ኦኬ፣ የቐንየለይ። እታ ቀዳመይቲ ስእሊ ናይ ዝፈታሕካያ ሰበይትስ ባዕልኻ እንዳዘርካ ምሸጥካ ዶ ኢለ ምሓተትኩኻ። ምኽንያቱ ኣውገት ናይ መንግስቲ ኤርትራ ወይ ናይ ስርዓት ኢሳያስ ትካል እዩ። ኣብኡ ዝሽየጥ ትካላት ነቲ ንሱ ዝረግፆ ዘሎ፣ ነቲ ከይትግበር ዝዓንቀፎ ወይ ትማሊ ትማሊ ጊዱ 2014 እውን ኣሪጉ ኢሉ ዝጓሓፎ ኣብ ኣውገት ክሸጠልና ክንፅበ ዘይሕሰብ ነገር እዩ። That's why ከዓ ካብ ኩሉ መሸጣታት ዘይንሪኣ። ኢንፋክት ኣብዚ ግዜ እዚ እታ ናይ ወረቐት ሕታም ክትረኽባ እውን ዳርጋ ኣይትኽእልን። ኣብዚ ሓደ ሓትም እዮም፣ ኣበይ ከም ዘላ እውን ኣይፈልጥን። ኣቐዲሞም ዝሓዝዋ ተዘይኮይኖም ኦንላይን ግን ኣብ ኢንተርነት ኣሎ። ስለዚ ንፁር እዩ። ስለምንታይ ኣብ ኣውገት ኣይሽየጥን ኣሎስ ናይ ግድን ክጠፍእ እምበር እንታይ ደኣ ክገብራ? ኣብታ ካልኣይቲ እታ ንስኻ ጥራይ ትጉስጉሳ ኣለኻ ትብል እሳ ቁሩብ ጌጋ ርድኢት ኣላትካ። ምክንያቱ ንኣብነት ኣብ ሬድዮ ኤረና ሓሙሽተ ሰብ ብሓንሳብ ኮይንና ኢንተርቪው ጌርና ነርና፣ ነዊሕ ኢንተርቪው። ኣብዛ ናይ ካምፔይን ግሩፕ ነዚኣ ናይ ኣብ ፌስቡክን ኣብ ዩቲዩብን ዝገበርናዮ ጎስጓስ ሸውዓተ ሰብ ኢና ኣባላት። ነዚ ቅዋም ዘንብቡ ነፍሲ ወከፍ ዓንቀጽ ብዝተፈላለየ ሰባት እዩ ተነቢቡ። ካብ ንኣሽቱ ትሕቲ 20 ጀሚሩ ክሳብ ዝሸምገሉ ሰባት፣ ደቂ ኣንስትዮን ደቂ ተባዕትዮን ኣብ ሙሉእ ዓለም ዘለዉ። ምናልባት ኣብዚ ቀረባ ግዜ ዝዘርጋሕክዋ ከም ሳማሪ ነይራ፣ ናይ 60 ሰባት ብሓንሳብ እሳ ተሪኢኹማ ንባዕላ ኣብ ኣሰስ እንተ ፕሌይ እንተጌርካያ ኣብ ውሽጢ ደቂቕን ፈረቓን 60 ሰብ ኣብኣ ከም ዘለዉ ተርእየካያ። ኣብ ኣሰና በይነይ ኣይኮንኩን ነይረ፣ ሰለስተ ሰብ ኢና ነርና። እዚ ናይዚ ሕጂ ምስዚ ኣነ ዝገብሮ ዝተተሓሓዘ ንምጥቃስ እዩ። ነዚ ቅዋም ክጉስጉስሉ ዝፀንሑ ግን ካብ ነዊሕ ዓመታት ጀሚሮም ቅድመይ ኣዝዮም ኣዝዮም ቅድመይ ክጉስጉስሉ ዝፀንሑ ብዙሓት ሰባት ኣለዉ። ሕጂ እውን ብካልእ መንገድታት እውን ዝጉስጉስሉ ሰባት እውን ኣብዛ ናትና ካምፔን ብቐጥታ ዘየለዉ ግን ኣብ ካልእ ዝጉስጉስሉ ኣካላት ብዙሓት ኣለዉ። እኹላት ምሁራት፣ እኹላት ብዝሒ ሰብ ድዩ? ዝያዳ ምተፀበኹ፣ ዝያዳ ምደለኹ። የስ፣ ፅቡቅ ኣለኻ፣ ግን ኣነ ጥራሕ ኣይኮንኩን። ኢንፋክት ነቶም ሰባት ክሬዲት ክንቦም ኣለና። ኣነ ድሒረ ዝመፃኹ እየ። ቅድመይ ኣያታተይ ብዙሓት ኣብዚ ክሰርሑ ዝፀንሑ ሰባት ከም ዘለዉ ክንርስዖ የብልናን በሃላይ። ኦኬ፣ ታንክ ዩ፣ ታንክ ዩ ጋሻና። ሓታይ ከዓ ኣብኡ ከሎ እሱ እውን ምሳኹም ኮይኑ ዘይጉስጉሰላ ፀገም ኣይኮነን። ወዲ ቦጎስ ኣለኻ ዶ? ወዲ ቦጎስ። ኣለኹ ሓይለ መንእሰይ። ሰላም፣ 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 ሰላም። ሰላም ከዓ። ታንክ ዩ ጋሻ፣ ታንክ ዩ። ታንክ ዩ። ኣቶና ወፃ፣ ታንክ ዩ። እንኳን ደሓን መጣኻ። ኣነሲ እዚኣ ባዕሎም እትዮም the key people criticize ገብርዋ ኣለዉ። ባዕሉ በዓል ዳክተር በረኸት እውን ሕጂ ክርእይዋ ከለዉ ሲ ጌጋታት ናታ ርእዩ ኣለዉ። እዚኣ ቅዋም ተፃሕፈት። እዚኣ ቅዋም እዚኣ ከዓ ኢምፕሊመንት ክትከውን ትኽእለት ኣብቲ ሩት ኮዝ ኣሎ፣ ፕሮብለም ኣላ። ክትቅይራ እውን ኣይትኽእልን ኢኻ። ከምዚ ኢምፖሲብል ክስታይ ኣላ። ኣርባዕተ ካብ ሓሙሽተ ኣፕሩቫል ክትረክብ ኣላ። ቨሪ እቲ ስትራክቸር ናታሲ ከም ዘይትቅየር እዮም ገይሮማ። ፓወርፉል ዘላ እቲ ንኣብነት ኢሳያስ ተሎ ኢሳያስ እዩ ፓወርፉል ክኸውን ኣላ። ድሕሪኡ ኣብ ትሕቲ ፅላል ናይዚ ሸይጣን እያ ተሰሪሓ። ክትፅሓፍ ከላኻ እዚኣስ እፈትዋ ድዩ እዚ ኣያይ ትበሃል እውን ተዘሪቡ እዩ። እዚኣስ ክፈትዋ ድዩ ንዑ ንዝገሮ ኢልዎ ድሩዕ ንመንሹ እዚኣ ኣብኡ ነይራ ሓንቲ ኣብ ኢንተርቪው ዝረኢኳ ንበረኸት እዚኣስ ክፈትዋ ድዩ ኢሳያስ እናበለት ኣብ ትሕቲ እያ ተፃሒፋ። ሕጂ እንታይ ሽግር ኣለዎ ሪቫይዝ ክትገብራ? ስለምንታይ እቲ ሪቫይዝ ሲ ዝኽልከል ዘሎ በኣ? ስለምንታይ ኢምፕሊመንት እንተኾነት ክትቅየር ኣይትኽእልን እያ። It's very impossible። ረኣዮ ኣብቲ መጨረሻ ሲ ክትቅይራ ወይ ኣመንድ ክትገብራ ሲ like it's impossible። ከምዚ ማጆሪቲ ከማን ኣይኮነን። 80% ሲ ኣፕሩቭ ክትቅይር ሲ 80% ክስታይ ክህልወካ ኣለዎ። እቲ ሞስት ፓወር ካብቲ ፕራይም ሚኒስተር እዩ ዝኸይድ ዘሎ ወላ እቲ ፕሬዚደንት። ሕጂ እንታይ እዩ ሽግር ቼንጅ ጌርካ ክተፅድቓ? ኣብ ትሕቲ ሸይጣን እያ ተሰሪሓ። ሶ ንሕና ዋላ ፅላሎቱ ዘላኣስ ክተልግስ ኣላ ካብ ኤርትራ ኣምን ኣነ። ከመይ እያ እዚኣ ሞት እያ? ኦኬ፣ ሕጂ እታ ዶክተር በረኸት ከይተረፈ ክሪቲሳይዝ ገይርዋ ኢሉ፣ ሓደ ነገር ክንርድኦ ዘለና ዶክተር በረኸት ሓደ ውልቀ ሰብ እዩ። ኣብቲ ቅዋም ምንዳፍ ዓቢ ግደ ነይርዎ። ንሱ ቦትኡ ኮይኑ ዶክተር በረኸት ሓደ ሰብ እዩ። ከም ሰብ ምስ ግዜ ኣብ ሓደ ኣገባብ ዘለዎ ጥሪት፣ ከም ሓደ ዜጋ፣ ከም ሓደ ሰብ ኣብቲ ቅዋም ዘሎ ዓንቀጻት ምስ ግዜ ርእዩ እዚኣስ ከምዚኣ ክትከውን ኣይነበራን ክብል መሰሉ እዩ። ክቕይራ ግን ከማይን ከማኻን ከም ዝኾነ ሰብ ሓንቲ መሰል እያ ዘላቶ። ስለዚ ሎሚ መፂኡ እዛ ዓንቀፅ እዚኣስ ክትቅየር፣ ከምዚኣ ተዘይትኸውን መሓሸ ስለ ዝበለ ነቲ ቅዋም ውዱቕ እዩ ማለት ኣይኮነን። እሳ ኢሉ ግን ዋላ ዶክተር በረኸት ኣብቲ ኢንተርቪው ዓዲ እንግሊዝ ዝገበሮ፣ ዋላ ከምኡ ይሃልዎ እምበር ንክመሓየሽ ግን ቅዋም ከም ናይ ዝኾነ ዓለም ቅዋም ኣብ መስርሕ ዝመሓየሽ ዶኪመንት ምዃኑ ይጠቅስ እዩ። ስለዚ ይጓሓፍ ኣይኮነን ዝብሎ። ስለዚ ሳ ቁሩብ ግንዛቤ ተንብየና። እታ ንምንታይ እዩ ክመሓየሽ ወይ ሪቪው ክኸውን፣ እንታይ ፀገም ኣለዎ እንትብል፣ የስ፣ ካብቲ ኣነ እውን ክብሎ ዝፀናሕኩ፣ ብዙሕ ሰባት እውን ክብሎ ዝፀናሑ፣ ሪቪው እንተድልይዎ ዓንቀፅ ድዩ፣ ዓንቀፃት ድዩ፣ እንተድልይዎ ክግበር ዘለዎ ነገር እዩ። እቲ ሕቶ መን ይገብሮ እዩ። ሕጂ እዚ ነዊሕ ፅዒርና ሓደ ዶኪመንት ምፅና ኣለና። ብዙሕ፣ ኣዝዩ፣ ኣዝዩ ብዙሕ ነገር ከዓ ጠቃሚ ነገር ከም ዘለዎ ከዓ ብዙሓት ካባና ንሰማማዓሉ ኢና። እንተወሓደ ህዝባዊ ውክልና ዘለዎ ባይቶ ከነቕውም ከም ንኽእል ኣብ ቅዋም ኣሎ። ስለዚ በዚ ጌርና ስልጣን ካብቲ ጭቆና ወይ ከዓ ዋላ ብሕጂ እውን ንዝፍጠሩ ካብ ብውልቂ ፓርትን ብውልቂ ሰባትን ካብ ዝመፁ ስልጣን ፅባሕ ንግሆ እውን እኮ ዋሕስ የብልናን። መን እዮም እቶም ሪቪው ዝገብሩስ? ንመን ስልጣን ኢና ክንህቦ? እስኪ ሪቪው ገበር ንበል። ኣብዛ ግዜ እዚኣስ መን እዩ ሪቪው ዝገብሮ? ወይ ነቲ ሪቪው ናይ ምግባር ዘካይዱ ሰባት ኣካላት መን እዮም? ህዝባዊ ስልጣን እዞም ኩሎም ጎስጓስ ዝገብሩ ደገ የስ ቅዱስ ስራሕ ይሰርሑ ኣለዉ ፍትሒ ንምምፃእ። ግን ኣየናይ ሪቪው ክገብሩ፣ ብኸመይ ሪቪው ክገብሩ ዝብል ነገር ዝወሃቦም ስልጣን የለን። ስለዚ እዚ ናይ ሪቪው ምግባር ወይ ናይ ምምሕያሽ መስርሕ ናብቲ ፅባሕ ንግሆ እትው ኢልና ዓዲ ደሓን ምስ ኮነ ነቑሞ ባይቶ ህዝባዊ ስልጣን ዘለዎ ንዕኡ ንግደፈሉ እዩ እቲ ርእይቶ እምበር ክመሓየሽ የብሉን ክብል ኣይብሉን ማለት ከም ዘይኮነት ከብርሃ ፈቱ። እቲ ምምሕያሽ ወይ ሪቪው ምግባር ዝበሃል ዘሎ ባይቶ እቱ ምስ በለ ኣነ ከም ርእይቶይ ማለት እዩ። ኣነ ከም ርእይቶይ ባይቶ ቆይሙ ቀዳማይ ስርሑ ክኸውን ዝደልዮ ከም ውልቀይ፣ ንሓደ ካብቲ ዝብሎ ዘለኻ ነቲ ቅዋም ኣሰስ ዝገብር ወይ ሪቪው ዝገብር ኮሚሽን ከቕውም ቀዳማይ ዕማሙ ገይሩ ክወስዶ ምበሃግኩ። ከምኡ ዓይነት መስርሕ እንተ እትዩ፣ ነቲ ቅዋም ሪቪው ገይሩ ነዚ ቅዋም እዚ ኣየስርሓናን እዩ። ምክንያቱ ክንቅይሮ ዘኽእል ከም ዝበልካዮ ክንቅይሮ እንተኮይንና ዓቢ ድምፂ እዩ ዘድልዮ። ስለዚ ከምኡ ጌርና ከነቕይሮ ስለ ዘይንኽእል ብድምፂ ጌርና ዓንቀፃት ከነቕይር ስለ ዝኸብደና ክንቅይሮ ኣለና። እዚ ቅዋም ከም ብሓድሽ እንተ ኢሎም ሕጋዊ ስልጣን ኣለዎም። ኣይ ኖ ኖ፣ እዚ ቅዋም እዚ ፅቡቅ እዩ ዘሎ፣ ኣብ ገለ ዓንቀፃት እዩ ዘሎ እቲ ፀገም፣ እዘን ዓንቀፃት ከዓ ክንውስኸ ኣመሓይሸና ከነነፅረን ኣለና ወይ እውን ከነድግሰን ኣለና ወይ ክንውስኸሉ ኣለና እንተ ዝብል ርእይቶ ሃልይዎም እውን ብከምኡ ክኸይድ ክእል እዩ። ምናልባት ገለገለ እውን መን እዩ ዓንተወይ ሓታተይ ሓደ ሰብ ኢሉ ነይሩ፣ ኣብ ካልእ ሃገራት ሲ ከምዚ ርእሱ ዝኸኣለ ንሕግታት ኣካታዒ ኣብ ዝኾነሉ ግዜ ሪቪው ዝገብር ኣካል ናይ ሕጊ ምሁራት ኣካል ኣሎ። ኣብ ገሊኡ እውን በቲ ሱፕሪም ኮርት ወይ በቲ ላዕለዋይ ቤት ፍርዲ ይግበር ማለት እዩ። ስለዚ ገሊኡ ምቕያር እውን ክኸውን ይኽእል፣ እንታይ ደኣ ኣብ ኢንተርፕሪቴሽን ጥራይ ክንፅር ዘለዎ ነገራት እውን ክህልዎ ይኽእል። ነዚ ንምግባር ግን ሕጋዊ መንገዲ ንከተል እቲ ርእይቶ እምበር ሪቪው ኣየድልዮን እዩ። ገለ ኣይኮን ከም ዘይኮነ ክንፅር ኣለዋ በሃላይ እየ። ኣብኣስ ፎሎው ኣፕ ክሓትት፣ ሶሪ፣ ኣለኹ ዶ ኣለኹ ዶ? እሞ ኢምፕሊመንት ትኹን ተበልካ እኳ እሳ እኳ እታ ሽግር እዚኣ ቅዋም እዚኣ ሲ ኢምፕሊመንት ትኹን ተበልካ ራይት ኣወይ ድሓር በቲኣ ቅዋም ክትሕዙኻ ክትቅይራ ኣይትኽእልን ኢኻ። ስለምንታይ ኣክሰፕት ጌርካ the law of the land is this ቅዋም ኢልካ ኣለኻ። ሕጂ ከይኮነት ከላ the law of the land ስለምንታይ ዘይቅየር? መጀመርያ ኣግሪ ዘይንገብር ኣብቲኣ ምቅያር እቲ ሴክሽን ዘለዎ መቀየሪ ሲ ፓርላመንት ክቅይርዎ ክእሉ እዮም፣ ማጆሪቲ ኮይኖም ረቪው ክገብርዎ እዮም ዘይትብል? ስለምንታይ ሓንሳብ ምስ ተቐበልካ እኳ እዩ ተኣሲርካ ኢኻ ብኣ። ኣነሳ ክሊር ክትኮነለይ ዘይትብል ዘላ ንቀበላ ትብሉ ኣለኹም። ኦኬ፣ ብኣ ድሓር ተቐቢልና ተኣሲርና ኢና። ከመይ እያ እዚኣ? ኦኬ፣ እቲኣ ተኣሲርና ኢና ትብል ኣነ ኣይሰማማዓላን እየ። ምክንያቱ ኣብ ዓለም እውን ንሪኦ ኢና። ናይቲ ህዝቢ ሓፈሻዊ ርእይቶ ድምፂ ኣብ ዝወሃበሉ ግዜ ብዝተፈላለየ መልክዕ፣ ሕጂ ብዛዕባ ሎሚ እንተ ሓሲብና፣ ብዛዕባ ኢሳያስነት ዘበነ ስልጣን ሓሲብና እንተ ነዚ ቅዋም ንሓስብ ኣለና፣ ኣሸጋሪ እዩ። ምክንያቱ ሕጊ ዘይክተል ከም ድሌቱ ዝኸይድ ስለ ዝኸውን፣ እንኳን ዶ በዚ መርሓና ከይበልካዮስ ባዕሉ እዩ ድሌቱ ስለ ዝገብር፣ ንከምኡ ዓይነት ኣብ ዲሞክራሲ ዘይኣምን ሰብ እንተ ከምኡ ኣትዩ ብዛዕባ ቅዋም እውን ኣይኮንካ ንዛረብ፣ ምክንያቱ ናብ ዲክታተር ትኸይድ ኣለካ ማለት እዩ። ኣብ ሕጋዊ መስርሕ ግን እንታይ እቲ ትፅቢት? እቶም ሃገራዊ ባይቶ ብሕጋዊ መስርሕ እዮም ዝቆሙ፣ ብሕጋዊ መስርሕ ካብ ህዝቢ ተወኪሎም እዮም ዝቆሙ። እዚኦም ካብ ትፅቢት ከዓ ድምፂ ህዝቢ ንክሰምዑ እዮም። ምክንያቱ ሓደ ኣባል ባይቶ ኮይኑ ክምረፅ ከሎ እዝን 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 ክገብር እየ ኢሉ ነብሱ ኣላልዩ እዩ ዝምረፅ። ንኣብነት ከም ስነ ሓሳብ፣ ከም ንኣብነት ኢልና እንተቕሪብና፣ ንኣብነት ዝበዝሕ ህዝቢ ኤርትራስ ዓንቀፅ ዝኾነት እየ ክፅውዕ ደሊ ሕጂ ብዚ፣ let's say ዓንቀፅ 59 ንሳ እኳ ክትነቕ ክትብል ዘይብላ ዓንቀፅ እንድያ ብርእይቶይ፣ ግን let's say ዓንቀፅ 59 ክትለግስ ኣለዋ ዝብል ርእይቶ እንተሃልይዎ፣ እቶም ባይቶ ክመርፅዎ ከለዉ ሓንቲ ነዚኣ ክሓቶም ኣለዎ። ባይቶኻ ኣባል ባይቶ ዝኸውን ሰብ ክትመርፅ ከለኻ ብዛዕባ ዓንቀፅ 59 እንታይ እዩ ርእይቶኻ ፅባሕ ንግሆ ክትብሎ ክትክእል ኣለካ። እቲ ድሌትካ ንስኻ ፅባሕ ንግሆ ኣብቲ መንግስቲ ክኣቱ ትሪኦ ነቲ ኣባል ባይቶ ክትመርፆ ከለኻ ክትሓቶ ኣለካ። ህዝቢ እሱ እዩ ክኸውን ተርኡ። እዚ ቀሊል ኣይኮነን። ሃገርና ብዲሞክራሲ መስርሕ ስለ ዝፀንሐት ናይ ህዝቢ ተሳታፍነት እውን ናቱ ካልእ እቲ እንታይ እዮም ከም ቅዋም ዘይኮነስ ቅዋምነት ዝብላ ነገር ኣሎ። እሱ ንዕኡ ከተግብር ዝኽእል ትካላት ብዙሕ ነገር እንድዩ ዘድሊ። ቀሊል ኣይኮነን ናይ ህዝቢ ተሳትፎ ዋላ ፈቒድካሉ እውን ሙሉእ ሙሉእ ሰብ። ግን ከም ክለሓስ ሓሳብ ግን ንሕና ከም ህዝቢ እቶም ለውጢ ንሪኦ ነቲ ባይቶ ኣባል ባይቶ ክንመርፆ ከለና ብዛዕባ እቲ ፅባሕ ንጎ ኣብቲ መንግስቲ ክንሪኦ ንደሊ ለውጢ ክንሓቶ ቻለንጅ ክንገብሮ ክንክእል ኣለና። እስኻ ቦጎስ ቅዋም ነዛ ቅዋም ዘይቅየር ሰብ ኣይመርፅን እየ ተልካ ድምፅኻ ትኸልኦ። ኩላትና ከምኡ እንተኮይንና ድምፅና ምስ ከላእናዮ እቶም ድምፁ ዝወሃቦም ነቲ ድሌትና ዘንፀባረቑ ክኾኑ እዮም ማለት እዩ። ስለዚ ተኣሲርና ክንተርፍ ኢና ዝበሃል ነገር የለን። እዚ ባይቶ እዚ እኮ ነታ ቅዋም እኮ እቲ ኣብ ስልጣን ምስ መፀ ኦኬ ህዝብና እዛ ቅዋም እዚኣ ክትጓሓፍ እዩ ዝደልያ ኢሉ እንተኣሚኑ ክጉሕፋ እዩ፣ ካልእ ክሰርሕ እዩ። ነኖ ክትጓሓፍ የብላ እንተ ኢሉ ከዓ ተቀይሩ። ንሪኦ ኢና። ኣብ ዲሞክራሲያውያን ዓለማት ሕግታት ቀፃሊ ይቕየር እዩ። ናይ ህዝቢ ድምፂ ክመፅእ ከሎ ራዲካል ዝኾነ ለውጥታት መፅእ እዩ። ኣሜሪካ ኤግዛምፕል ተሂብና እኮ እዚ ቅዋም ቀዳም ቅድም እኮ ስሌቨሪ ሕጋዊ ዝገበረ፣ ባርነት ብሕግ ዘቐመጠ ቅዋም እኮ እዩ ነይሩ። ምስ ግዜ ግን ክቕየር ክኢሉ ማለት እዩ። ተሳታፍነት ደቂ ኣንስትዮ ምስ ግዜ እንዳማዕበለ ዝመፀ እምበር ከምዚ ሕጂ ደቂ ኣንስትዮ ኣብ ምዕራባውያን ዓለም ሙሉእ ተሳታፍነት ዘለወን ከምኡ መሰል እኮ ይነበረን። እዚ ምስ ቃልሲ እንዳምፅዎ ዝኸዱ እዩ። ስለዚ ተኣሲርና እንተርፍ ኣይኮነን፣ ኣብ ናትና ተሳትፎ ኣብ ሕጋዊ ባይቶ ምምስራትን ነዚ ቅዋም እዚ ንህዝብና ዝጠቅም ክንገብሮ ሕጋዊ መንገዲ ኣለና። ሕጂ ንግበሮ እንተልና ግን ፅባሕ ንጎ ነቲ ብሕጋዊ ነቕሞ ባይቶ ወይ ከዓ ነቲ ትማሊ ዝቆመ ብህዝባዊ ተሳትፎ ቆይሙ ዘሎ ቅዋም ተኣሲርና ኢልና ንሓስብ እንተ ኮይንና ሎሚ ካበይ ዝመፁ ሰባት እዮም ወይ ብኸመይ ዝኣመንናዮም ሰባት እዮም ክቕይሩልና ንብሎም ዘለና? ኣየናይ ሕጋዊ ስልጣን ዘለዎም ሰባት እዮም ወይ ኣካላት እዮም ክቕይሩልና፣ ኣቐዲሞም ይጉሓፉልና ወይ ነልግሶ ንብል ዘለና? ኣብዚኣ ክንነፅረን ተፈላሊና ክንርድአን ዘለና መስለኒ። የቐነለይ። ኦኬ፣ ታንክ ዩ። ኣብ ሪጋ ዘለኹም ኦሊ ብሉ ካብ ዓንቶ ወይ ኔራ ትሓተን ኔርካ። ኣብያትካ ድያ ማይክ ትሕዛ ትኽእል ዶ ትፍትና? ኦሊ ብሉ ቀይሕ የብልካን ካብ ዓንቶ ወይ። ኦኬ። ድምፂ የለን። ኦሊ ብሉ ፈትን እስከ። ፈትን፣ ማይክ ሒዝካ ኣላ። ኦኬ፣ የለን ድምፂ። ኦሊ ብሉ ድምፂ ተኣበላ። እስከ ከም ሕቶ ገይረ ደወላ ከቕርባ። ተኣብዮ ኣላ። ትሰምዕዎ ኣለኹም ዲኹም ንኦሊ ብሉ? ኣነ ሰምዖ ኣለኹም። ትሰምዕዎ ኣለኹም ዲኹም ንሓውና ኦሊ ብሉ? ኖ። ኦኬ፣ እስከ ኣነ ከም ገለ ከም ሕቶ ገይረ ዋላ ከቕርባ። ኣብቲ ናይ 97 ዘሎ ቅዋም ንመሰጋገሪ መድረኽ ዝጠቅስ ዝዘንግዐ እዩ። ሕጂ ሲ ከመይ ጌርካ ንዑ ነቲ ናይ መሰጋገሪ መድረኽ ክትጥቀመሉ ትኽእል ዓይነት ሕቶ እያ ናይ ኦሊ ብሉ። እንተ እታ ማይክ ተእያ ዝንበላ ተዕብዮላ፣ ኣብ ከምኡ ዓይነት ዝተመርኮሰት ሕቶ እያ ነይራ። ተጋጊ ሒዝካ እንተኾንካ ጋሻ። መሰጋገሪ መድረኽ መብዛሕትኡ ዘድሊ ክሳብ ቅዋም ተጸደቕ እዩ። ንኣብነት መፈንቅለ መንግስቲ ይገብሩ እሞ ድሓር መፈንቅለ መንግስቲ ምስ ገበሩ ነቲ ዘሎ ስርዓት ስለ ዘልግስዎ መፈንቅለ መንግስቲ ካብ መፈንቅለ ስለ መፈንቅለ መንግስቲ ዝበሃል ከሎ ምናልባት ንዓማፂ ኣልዮም ክኾኑ ይኽእሉ እዮም። እቶም ኣብ ስልጣን ዝመፁ ዘለዉ ሰባት ግን ባዕሎም ኣብ ስልጣን ዝመፁ ዘለዉ ሰባት እዮም። ሕጂ ዋላ እኳ ንሓደ ዓማፂ ኣልዮም መፂኦም ክኾኑ ይኽእሉ ወይ ከዓ ገሊኦም ንባዕሎም እውን ንሓደ ዲሞክራሲያዊ መንግስቲ እውን መፈንቅለ መንግስቲ ዝገብሩ ኣለዉ እንዶ ንዕኡ መፂኦም ዋላ ዝቐይሩ መኾን እምበር ድሓር እቲ ስልጣን ባዕሎም እዮም ሒዞሞ። ምርጫ እውን ኣይሃብካዮምን፣ ባዕሎም እዮም ኣብ ስልጣን ሒዞሞ። ስለዚ ኣብ ከምኡታት መሰጋገሪ መንግስቲ ምክንያቱ ሓድሽ ቅዋም ክንቀውም ኢና፣ ከነፅድቕ ኢና ወይ ካልእ ካልእ ክበሃል ይረአ እዩ። ንሕና ቅዋም ብህዝባዊ ተሳትፎ ኣፅዲቕና ኢና። ፀዲቑ ከዓ ክትግበር ዝተቐረበ ነገር ኣሎ። ደስኪሉ ጥራይ እዩ፣ ተኸዚኑ ጥራይ እዩ። ስለዚ እቲ መሰጋገሪ ዝበሃል ኣድላይነቱ እንታይ እዩ? መሰጋገሪ እኮ እቲ ዝደስከለ ተግባር ምግባር እዩ፣ ናብ ሕጋዊ መንገዲ ምኻድ እዩ። እቲ መሰል ተዓፊኑ ዘሎ ህዝቢ መሰሉ ክረጋገፀሉ፣ ዲሞክራሲያዊ መሰሉ ክረጋገፀሉ፣ መሰረታዊ መሰሉ ክረጋገፀሉ፣ ዝወከሎ መንግስቲ፣ ህዝባዊ መንግስቲ ክህልወሉ ዘኽእሎ ቅዋም ተቐሪቡሉ ደስኪሉ። ስለዚ ንዕኡ ናብ ምትግባር ክንከይድ ኣለና እምበር እንታይ እቲ መሰጋገሪ? እዚ ኩሉ ዝሓለፎ ዘበን እኮ ግዜያዊ መንግስቲ፣ መሰጋገሪ መንግስቲ ክብል ከሎ እሱ መሰጋገሪታት እዩ። ካልኣይ መሰጋገሪ እንታይ ንክኾነ እዩ ከድልዮ? ንዓ ብዙሕ ኣነ ስለ ዘይዓግበላ ኣድላይነት የብሉን በሃላይ እየ። ብቐጥታ ናብ ክስታይ፣ ናብ ትግባረ ቅዋም፣ ናብ ምስራት ህዝባዊ መንግስቲ ክንከይድ ኣለና ዝብል ርድኢት እዩ ዘለኒ። Thank you. ኦኬ። እዚኣ ሕይል ዝበለት እንድያ፣ ሜይቢ ኣብ ሪጋ ዘለዉ እውን ከም ገለ ብኻልእ መልክዕ ከም ክጠቕምዋ ስለ ዝኽእሉ። ንኦሊ ብሉ ተዕብየካ ኣላ፣ ትሰምዓኒ እንተለኻ ኦሊ፣ ማይክ ሒዝካ ኣለኻ ግን ድምፂ የለን። ንሕና ኣለኻ ወፂኻ ተኣቲኻ ሜይቢ። ኦኬ፣ ኣብ ሪጋ ዘለኹም ፕሊስ ነቲ ናይ ሕቶ ክስታይ 2 ደቂቕ ናይ ሃገርና እንዳተጠቀምኩም ሕቶኹም ጽሙቕ ኣቢልኩም ከተቕርቡ ንምሕጸነኩም። ራስ ተሰማ ኣብ ሪጋ ኣለኹም። ኣቦና ራስ ተሰማ። መርሓባ። መጀመርያ እታ ቅዋምቲ መንግስቲ ደርቢዋ እዩ። ኣካታዒትካ ኣይመስለንን እዩ። ጉድለት ከም ዘለዎ ከዓ ኩልና ንፈልጥ ኢና። ስለዚ ዝኾነ ይኹን ከይመፀ ከሎ ኤርትራውያን ነዛ ኮንስቲቱሽን እዚኣ ብምሉኣትና ዳግማይ ርእይቶ ኣውፂና ክነኺዳ ንግደድ ኢና። ሓንቲ ነገር ግን ኣብ ታሪክ ክትርገጥ ኣለካ። ኣታ ክቡር ሓው ትዛረብ ዘለኻ፣ እዚ ቅዋም እዚ፣ እዚ ግዜያዊ መንግስቲ እዚ፣ እዚ ህዝባዊ ግንባር ተባሂሉ ዝውዳእ ዝመርሕ ዝነበረ ውድብ መራሒ ኢሳያስ ኣፈወርቂ ዓው ኢሉ ኣብ ቅድሚ ህዝቢ ናይ ውድባት ሓሸውየ የለን ኢሉ ደውፃ እዩ። ተረዳእ ሕጂ። ናይ ውድባት ሓሸውየ የለን ኢሉ ክዛረብ ከሎ ዝገጠሞ ሓይሊ የለን። ኣስቂጡ ኣብ ትሕቲ ከምዚ ዝኣመሰለት ዝተሰርሐት ቅዋም እያ። ሕጂ ናይ ውድባት ሓሸውየ ክህሉ ኣለዎ ንብል ኣለና። ሕራይ ፓርትታት ክፍቀደና ኣለዋ፣ ዴሞክራሲ ክትከል ኣለዎ፣ ገለ ክበሃል ኣሎ። ስለ ዝኾነ እተን ትማሊ ዘይተኻፈላ ወይ ድማ መሰል የብልክንን ተባሂለን ዝተሰጓ፣ እዚ ናይ ውድባት ሓሸውየ የብሉን ዝብል ርእሲ ዘለዎ ዝመርሖ ክኹንኖ እምበር ክቕበሎ ኣይክእልን እዩ። ተኾኒኑ ዝነበረ ይኹነን። ኣብዚ ዘሎ ዘረባ ሕጂ እንታይ ኢኻ ትብል ዘለኻ? ከም ኣዘራርባኻ ኮይኑ ዝስምዓኒ ዘሎ፣ ዋላ እቶም ተኾኒንኩም ዝነበርኩም ሲ ኣሜንድ ደኣ ግበርዋ እምበር ክትጉሕፍዋ ኣይትኽእሉን ኢኹም። እዚ ንዓና ጥራሕ እዩ ዝምልከት። ንሕና ጥራሕ ኢና። ኧረ ክንኩንና ዲና ክንጽግና? እቶም ዝሰራሕኩሞ ግን ኣብ ርእሴና እኮ ገበን ሰሪሕኩም ኢኹም። ኣብ ርእሴና ህልም ዝበለ ገበን ሰሪሕኩም ኢኹም። ደቂ ሃገር ኣይኮንና፣ ሰይ የብልና ዋላ ሓንቲ። ንኣብነት ኣነ መንግስቲ ኤርትራ ስለ ዘይኣምን ሲቲዘን ኣይወሰድኩን። ክፈል ኢሉኒ ገንዘብ ኣይከፍልን እየ። ሲቲዘነይ ብደመይ ክዕየ ዘምጻኽዋ ብገንዘብ ኣይገዝኣን እየ። ደሞዘ ከይዓወት ተደልዩ ክፍላ እዩ። ሕቶ እንታይ ክትከውን ኣቦና ራስ፣ ሎማዓንቲ ስትሪክትሊ 2 ሚኒትስ ንሕቶታት ዘለና። ኦኬ። ዳርጋ ተወዲኡ 2 ሚኒትስ ናብ ስለዚ ማንዴት የብሉን ክትብል ከለኻ ሲ፣ ሕራይ ክሕፅራይ፣ ማንዴት የብሉን ክትብል ከለኻ ሲ፣ ዋላ ነቲ ዝመርሕ ዝነበረ ባይቶ እኮ ማንዴት የብሉን። ባዕሉ ጠቂዑ ተጠቂዑ ዝተሰርሐ እዩ። መን ደኣ እዩ እሞ ክገብራ? መን እዩ ነዚኣ ኣሜንድ ክገብራ? መሰል የብልኩምን ንበሃል ኣለና። እቲ ዝገበራ ክመሰል ኣለዎ ድዩ? ብኢደ ዋኒኑ ዝገበረ እንድዩ። ስለዚ መን እዩ ብወገንካ ንስኻሲ መን ደኣ እዩ ነዚኣ ኣሜንድ ክገብራ ዝኽእል? ወይ ድማ መን እዩ ዝልውጣ ድብል ሕቶ ገለ ኣንፈት ተሃብካና ይሕሸና። ባይ ዘ ወይ ታንክ ዩ ነቲ ትገብሮ ዘለኻ ኮንትሪቢሽን ንዑ ንዒቐ ኣይኮንኩን። ከም ኣሕዋት ንፋቐር፣ ከም ጓና ንተሓሳሰብ። ታንክ ዩ። ጽብቕቲ፣ የቐንየለይ። ኦኬ፣ ኣነ ቁሩብታ ንሕናን ንስኹምን ብዙሕ ኣይትርደእኒ ኣብዚ ግዜ እዚ። ህዝቢ ኤርትራ ኣሎ። ኢሳያስነት ወይ ኢሳያስ ምስቶም ንዕኡ ዝሕብሕብዎ ዘለዉ ገለ ክፋል ከኣ ኣለዉ። ነዚኦም እንተኾይና ምናልባት፣ እቲ ካልእ ግን እቲ ነቲ ፍትሒ ዝድግፍ ዘሎ ግን ኣብ ኣረኣእያ ክፈላለ ክእል ይኸውን። ግን ንሕናን ንስኹምን ዝበሃለሉ ብዙሕ ክህሉ ኣይግባእን በሃላይ እየ። ኢሳያስ ናይ ውድባት ሓሸውየ የለን ኢሉ ጥራይ ዘይኮነ፣ ብድሕሪኡ እውን ከምቲ መጀመርያ እውን ዝተሓተተ፣ ከቢድ ጥልመት፣ ከቢድ ጥልመት ዘይኮነ፣ እሱ ዘስዓቦ ከዓ ኣብ ልዕሊ ኤርትራውያን ከቢድ ህይወት ኣኽፊሉ፣ እቲ ኣብ መጀመርያ ዝተጠቕሰ ከም ውድብ ክትኣትዉ ኣይፈቐደን ዝተባህለ እውን ንሱ እውን ሓደ ካብቲ ክኸውን ዘይነበሮ እዩ። ኮይኑ ግን ናተይ ርድኢተይ ማንም ኤርትራዊ ዜጋ ብውልቁ ኣብቲ ምንዳፍ ቅዋም ርእይቶ ክህብ ይኽእል ነይሩ እዩ። ሕፅር ከብላ መን እዩ ኣመንድ ዝገብር? እዚ ቅዋም እዚ ናቱ ኣይኮነን። ኣብ ዘበኑ እዩ ዝፈፀም እምበር ከምቲ ኣብ መብርሂ ዝገለፅክዎ ብኣውቶኖመስ ዝኾነ ኮሚሽን ቅዋም ብቅዋማዊ ባይቶ ዝፀደቐ ቅዋም እዩ። ኣብ መወዳእትኡ ንኢሳያስ ዘስርሕ ስለ ዘይኮነ ነቲ ዓመፁ መሳለጢ ክኸውን ስለ ዘይክእል ቀቢርዎ ተሪፉ ማለት እዩ። እሱ ኣብ 2014 እውን ብጋህዲ ጉሒፍዎ። እዚ ቃላት ናይ ዓመፅ እዩ። ቃላት ናይ ዓመፅ ንዓይ ኣነ ክቕበሎ ኣይክእልን እየ። ብኸመይ ደኣ እሞ ኣመንዲ ገበር ዝበሃል ከም ዜጋ ከም ሕጋዊ ስልጣን ከም ዜጋታት ከም ውልቃዊ ስልጣን በብኢድና ክንቅይሮ ኣይንኽእልን ኢና በሃላይ እምበር ማንም ዜጋ ኣብቲ ናይ መስርሕ ምልውዋጡ ወይ ሪቫይዝ ናይ ምግባሩ ግደ የብሉን ማለት ኣይኮነን። ግን ከም ህዝቢ ሕጋዊ መስርሕ ክንክተል ክሳብ ዘለና ብጥርኑፍ ከም ሃገር ክንከይድ ስለ ዘለና ኣብዚ ናይ ውድብ ዘይውድብ ኣይኮነን ትሕቶ። እንታይ ደኣ ንህዝቢ ኤርትራ ዝውክል ንሙሉእ ህዝቢ ኤርትራ ዝውክል ብህዝቢ ዝተመርፀ ኣካል ብዛዕባ እዚ ቅዋም እዚ ናበይ ገፁ ክኸይድ እንታይ ክውሰደሉ ኣለዎ ዝብል ናብኡ ደጋጊመ እያ እዚኣ ምናልባት ግን ሕጂ ኣብኣ እውን እየ ዝጠቅጥ ናቱ ስልጣን ክኸውን እዩ ናተይ ርድኢትን ትፅቢትን። ከም ዜጋታት ከዓ ከም ማንም ዜጋ ኣብ ውሽጢ ዘሎ ኣብ ዓዲ ዘሎ ኣባል ናይቲ ባይቶ ክንከውን ዲና ወይሲ ተሳተፍቲ ኣብ ፖለቲካዊ ህይወት ኮይንና ነቶም ባይቶ ዝምረፁ ርእይቶና ከነቕርብ ዲና? ከም ዜጋታት መሰል ህልወና ኣብኡ ኣቲና ከዓ ነቲ ክንሪኦ እንደሊ ለውጢ ኣካሉ ክንከውን ንኽእል ኢና በሃላይ እየ። የቐንየለይ። ኦኬ፣ ታንክ ዩ፣ የቐንየልና። ፍትሓዊ 220 ፍትሓዊ ኣብ ግምት እንዳኣተና ኦኬ፣ ኣነ ድምፂ ሰሚዐ ኣለኹ። ድምፂ ሰሚዐ ኣለኹ። ትሰምዑ ኣለኹም ድምፂ? እስኪ ብቴሌፎን ዲኻ ኣቲኻ ዘለኻ? ብቴሌፎን ተኣትዮም ክልተ ቴሌፎን ሓንሳ ሓንሳ ተጋጨን ኣይሰርሐን። ተጋጨን ኣይሰርሐን እየን ሓንሳ ሓንሳ። ብቴሌፎን ዲኻ ኣቲኻ ዘለኻ ፍትሓዊ? ብቴሌፎን ዲኻ ኣቲኻ ዘለኻ? ድምፂ የለን። ማይክ ትሕዛ ኣለኻ ግን ድምፂ የለን። ድምፂ የለን። ድምፂ ኣቲኻ የለን። ኦኬ፣ ክንቅፅል። ወዲ ቦጎስ ኣለኻ? ወዲ ቦጎስ። ወዲ ቦጎስ። ኣሎ፣ ሓደ መንእሰይ። ኣለኹ። ስማዕ ኣለኹ። ስማዕ ኣለኹ። ካልኣይ ኮሽካ፣ ሎምስ ኦኬ። ኣነ ኣብ ኣሜሪካ ኢልኩም ኩልኩም እዚኦም ንዓ ሳፖርት ትገብሩ፣ ኣብ ኣሜሪካ እውን ናይ ስሌቨሪ ኣላውድ ዝገብር ቅዋም ነይሩ፣ ንክንደይ ዓመት ተቀይሩ ትብሉ። ኣብ ኣሜሪካ ኸ ዘይትነግሩ ከለኹም ሃፍ ሚልዮን ብላድሸድ ከም ውግእ ሲቪል ዋር ከም ተኻየደ በዚኣ ነገር እዚኣ። ከምኡ ዲና ንደሊ ዘለና ፍርቂ ሚልዮን ሰብ ክሞተና ንክትቀይራ፣ ኮት ጌርካ ዓንተዩ ንኣሜሪካስ ከምዚ እውን ተገይሩ። ኣሜሪካ ነዚኣ ንዓ ክቅየርሲ ኣባ ፍርቂ ሚልዮን ሰብ ተወዲኡ፣ ሊንቺንግ ከዓ ጸለምቲ ከዓ ሊንች ኣብ ገረብ እናተሓንቁ ክንደይ ተገይሩ እዩ። ንዕኡ ከዓ ታሪክ ዘይትነግሮም ምስኡ ሓጒስኩም ክንድዚ ወሲድሎም ክቅየር ኢልኩም እቲ ቅዋም፣ ነቲኣ ቅዋም እቲኣ ክትቅየር ኣብ ኣሜሪካስ ክንደይ ብላድሸድ ከም ዝኸደ ስለምንታይ? ኩሉ ግዜ ክትመፁ ከለኹም እዚኦም ቅዋም እንታይ ሽሙ ኣብ ኣሜሪካ ኢልኩም ኤግዛምፕል ትቡ። ኦኬ፣ እዚ ኸ ሓቅነት ናቱ ሲ ዘይትገልፅዎ ምስ ኣብታ ቅዋም ብላድሸድ ከተግብር ኣብ ምቕያራ ብላድሸድ ከተግብር ትኽእል ዓንቀጽ ኣላ እንተኾይና ስፔሲፊክሊ ክምልሰልካ መታን። እዋ፣ እሞ ኣብ ሓይሊ መንእሰይ፣ ነዚኣ ናይ ኣሜሪካ ክትቅየር፣ ሲቪል ዋር ተኻይዱ። ናይ ኣሜሪካ እንድያ ከም ኣብነት ናይ ስሌቨሪ ክስታይ ኢልካ ኣለኻ ኣርቲክል። ሕፅር ኣቢለ ደሓን፣ ሕፅር ኣቢለ ክምልሳ። ንሳ ሕፅር መልሳ ነይሩ። ስለምንታይ ንዓኻ ዘይትነግሩ ክንደይ ሰብ ከም ዝሞተ፣ ክትቅየር ንዓኻ? ኦኬ። ሕጂ እቲ ናይ ኣሜሪካ ኣብነት ዝመፅእ ኢንፋክት ከም ክፉእ ኣብነት እዩ። ኣብቲ ቅዋም ኣሜሪካ ኣብዚ ሕጂ ብዙሕ ዝድነቐሉ ዘሎ ቅዋም ኣሜሪካ ሲ ዝኸፍአ ነገር እውን ከም ዝነበሮ ንምግላፅ እምበር ንሕና ከምኡ ጌርና እንዳቀየርና ደም ከፊልና ንቀይሮ ንምባል ከም ዘይኮነ ክርዳእ ደሊ። ፀሊም ካብ ፀሊሙስ እናቶም ዝኸፍአ ኣመፃፅኣ ማለት እዩ። ሕጂ ኣብ ናትና ክሳብ ከምኡ ዝኸደ ርድኢተይ ማለት እዩ፣ ኣብቲ ትሕዝቶ ናይቲ ቅዋም ክሳብ ከምኡ ጀኖሳይድ ዘስዕብ ኣርቲክል ኣለዎ ዝብል እምነት የብለይን። ነዚ ንምስራሕ እውን ደም ዘኽፍል መንገዲ ኣለና ወይ ክንክተል ኣለና ማለት ኣይኮንኩን። ምናልባት ደም ዘኽፍለካ ነቲ ዓማፂ ንምእላይ ክኸውን ይኽእል። ነቲ ዓማፂ ምስ ተኣለየ ግን ሓንሳብ ካብ ኣብታ ቅዋም ኣብ ምትግባር ግን ኣነ ብጠመተይ ደም ክንከፍለሉ ዘድልየና ነገር እውን ኣይኮነን። ብሕጋዊ ነገር እሱ ካብኡ ኢና ከዓ ሕጋዊ ቅዋም ንድግፍ ዘለናስ እዚ ቅዋም እዚ ካብ ደም ምፍሳስ ኣድሒኑ ከም ሕብረተሰብ ናብ መንገዲ ዲሞክራሲ ክወስደና ይኽእል እዩ ብድምፅና፣ ብደም ዘይኮነ ካብ ሕጂ ብድምፅና። ምክንያቱ ካብ ሕጂ ንኔው ኤርትራ ዝሓለፈ ደም ይኣኽላ፣ ካብ ሕጂ ንኔው ካብ ምልሕፃፅ ጀሚራ ክሳብ ትንፋስ ዘሎ ክሳራ ናይ ዜጋታታ ክትመሉ ኣለዋ። ብዝተኻእለ መጠን ከዓ ክትኣልዮ ክትክእል ከም ዘለዋ እዩ ምንየተይ። ስለዚ ከም ሕማቕ ኣብነት እምበር ከም ሕማቕ ኣብነት ካብቲ ዝሓመቐ ከማን ናበይ በፂሖም ኣለዉ ንምባል እምበር ደም ከነፍስስ ኣለና ክንቅየር ማለት ከም ዘይኮነ ክርድእለይ። የቐንየለይ። ኦኬ፣ የቐንየልና። ኣቦና ራስ፣ ኣቦና ራስ። መርሓባ። ኣነሲ ኣብ ብዙሕ ደይ ክሰማማዕ ጅምር ኣለኹ። ንባዕሉ እዚ ናይ ኣሜሪካ ሕቶ፣ ኣብ ኣሜሪካ ሓደ ነፃ ዝወፀ ህዝብን ህዝብን እዩ ነይሩ። ኣብ ኤርትራ ከምኡ ዝበሃል ነገር የለን። As simple as that። ምክንያቱ እቲ ነፃ ወፂኡ ዝነበረ ፃዕዳ ንባዕሉ ኣብ ክልተ ተመቒሉ እዩ ጉዕዞ። ኣብ ክልተ ተመቒሉ። ኣብ ኤርትራ ህዝባዊ ግንባር ነፃ ነይራ ተትኸውን እሞ እቲ ካልእ ተሰጒጉ ነይሩ ተዝኸውን ክሰርሕ ዝኽእል ኤግዛምፕል እዩ እዚ። መሰል ናይ ህዝባዊ ግንባር ተሓልዩ ነይሩ ተዝኸውን ወፃኢ ካብ ህዝባዊ ግንባር ዘሎ ህዝቢ ሕራይ ክሰርሕ ትኽእል እዩ። ኣብ ኣሜሪካ ሓደ ሕብረተሰብ እኮ ነፃ ነይሩ ፕሪቪሌጅ ዝረኸበ። ኣብ ኤርትራ ግን ዘይንቡር፣ ቶታሊ ዘይንቡር ተራእዩ ዘይፈልጥ እዩ ዝረአ ዘሎ። ስለዚ እቲ ኤግዛምፕል ኢረለቫንት እዩ ምስዚ ንሕና ንኸዶ ዘለና ምስ ታሪኽና። ምክንያቱ ዝኾነ ይኹን ኮንስቲቱሽን ምስ ታሪኽናን ምስ ጉዕዞናን ኢና ንሕና ነምፅኦ። እሶም ምስ ታሪኾምን ምስ ጉዕዞኦምን ኣምፅኦሞ፣ ንሕና ከዓ ምስ ታሪኽናን ምስ ጉዕዞናን ኢና ነምፅኦ። ሕጂ ክርኢ ከለኹ ኣነ እንታይ ይርኢ ኣለኹ? መብዛሕትኡ ኣብቲ ናይ ቅዋም ዝተኻፈለ ህዝቢ ዲፈንድ ገብር ኣሎ። ንባዕሉ ቪክተም ከሎ ከማይሲ ዲፈንድ ገብር ኣሎ። ህዝብኻ ጠራጠር ኣሎ። እቲ ጥርጥርካ እንታይ እዩ? እቶም ነቲ ኮንስቲቱሽን ዝዓገብሉ ንሶም ኣብ ስልጣን ክመፁ ዝማጎቱላ ዘለዉ እዮም ኣብ ዝብል መዛዘሚ በፅሕ ኣሎ። ስለዚ ስቲል ኣነ ሓንቲ ነገር ክሊር ክገብረልካ ፈቱ። ብሽም ጀጋኑ ኤርትራውያን ኣሕዋተይ ተሸቂጡ ዝተገብረ ቅዋም ስለ ዝኾነ ኣካል ናተይ እዩ፣ ኣካል ናይ ቃልሰይ እዩ። እዚኣ ካብዚኣ ተረዲእካ ክትምልሸለይ እደሊ ዘለኹ ኣካለይ እዩ። ምክንያቱ ብሽም ህዝብን ብሽም ጅግናን ሸቂጦም እዮም ወሲዶሞ። ሸቂጦም ግን ንህዝቢ ዝፅይቕ ፅሑፍ ኣብኡ ፀኒሑ፣ ንሃገር ዝፅይቕ ፅሑፍ ፀኒሑ፣ ንሃገር ዘበላሹ ነገር ፀኒሑ። እዚኣ ቅድም ክትርዳእ ኣለካ። ንሕናን ንሱን ዝበሃል ሕቶ ኣነ ብወገነይ ኣይቅበላን እየ። ንሕናን ንሶምን ዝበሃል ነገር የለን። ቃልሲ ህዝባዊ ግንባር ኣብ ውሽጢ ዝነበረ ዴሞክራሲያዊ ቃልሲ ቃልሰይ እዩ። ክንደይ ህይወት እዩ ጠፊእሉ። ስለዚ ካብዚኣ ተረዲእካ ክትምልሸለይ ይደሊ ኣለኹ። ንሕና ኣብ ከምዚ ኩነታት ከለና ብኸመይ መገዲ ብኸመይ መገዲ እዚ ደንበ ተቃውሞ ትሪኦ ኣለኻ፣ እቲ መንግስቲ ትሪኦ ኣለኻ። እዚ መንግስቲ ዝፈጠሮ መዓት ክራክስ ናይ ሃይማኖትን ናይ ኣውራጃታትን ከዓ ትርኢ ኣለኻ። ኣብ ሓደጋ ዝኾነ ኩነታት ኣብፂሕና እሞ ነዚ ህዝቢ እዚ ኣኪብካ ሰርቨይ ከየግበርካ ከየረዳእካ ዝኾነ ነገር ዶ ክትቅይር ትኽእል ኢኻ? ምክንያቱ ቆሲሉ እዩ። ሕጂ እዚ ትብሎ ዘለኻ ቲዮሪ እዩ። ኣብ ባይታ ዘሎ ግን ቁስሊ እዩ። ቁስልኻ የሕዋኻ ብዛዕባ ናይ ኮንስቲቱሽን ከምዝኹን ከምዝኹን ክትብል ዓብ ፀገም ከጋጥመና እዩ። እሞ እንታይ ርእይቶኻ በዚ? Thank you. Sorry ኣድሚን ሓወይ፣ ሶሪ። ይቐኒየለይ። Not sure እታ ሕቶ ብንፁር ተረዲኣትኒ እንተኮይና ክምልስ ክፍትን። እቲ ናይ ኣሜሪካ ኣመጣጥኻ ታሪክ ከነዛምዶ ኢልና ኣይኮናን። ሕብረተሰብ ነናቶም ታሪክ ስለ ዘለዎም ነናቶም ፖለቲካዊ መስርሕ ክህልዎም ከዓ ግድን እዩ። ከምቲ ናቶም ጌርና እቲ ለውጢ ከምቲ ናቶም በቲ ናቶም መንገዲ ንኸይድ ዝብህል ፍፁም እምነት የብለይን። እታ ኣብነት ዝመፀት ኣብ ቅዋምሲ ቅዋማት ኣብ ዝተፈላለዩ ሃገራት ድኽመታት ይነብሮም፣ ጌጋታት ይነብሮም፣ ምስ ግዜ ከዓ ይቕየሩ ንምባል ዝመፀት እያ። ምናልባት ጌጋ ርድኢት እንተሃልይዋ ኮይንታ ናይ ኣሜሪካ ኣብነት ምምፃእ ይቕሬታ ክብል ደሊ። ተኻኢሉ ግን እታ ናይ ኣሜሪካ ትብል ኣብዚኣ ተዓፀና ይሓይሽ። ዘዛርበና ዘሎ ብመሰረቱ ህዝቢ ኤርትራ ብምሉእ ስለ ዝተዓመፀ እዩ። ኮይኑ ግን እታ ቅዋም ልዑል ህዝባዊ ተሳታፍነት ከም ዝነበራ ናተይን ናይ ብዙሓትን ርድኢት እዩ። ከምኡ ስለ ዝኾነት ከዓ ቫልዩ ኣለዋ ወይ ከዓ ቁም ነገር ከም ዘለዋ፣ ናብ ዲሞክራሲያዊ መንግስቲ ናብ ህዝባዊ መንግስቲ ከም ትእትወና ከዓ ናተይን ናይ ብዙሓትን እምነት እዩ ኢለ ይኣምን። ዝኾነ ርእይቶ ብዛዕባ እዚ ሕጂ ኣብ ቅድሜና ዘሎ ዝኸበደ ሽግር ዝበሃል ዘሎ ወይ ከዓ ኣብ ዓመት ዘለና ምእላይ ሓደ ነገር እዩ። ብድሕሪኡ ምጥማት ከዓ ካልእ ነገር እዩ። ክልተ ምዕራፍ እዩ፣ ግን ተተሓሒዙ ዝኸይድ ነገር እዩ። ማዕረ ማዕሪኡ ፅባሕ ንግሆ ከም ዝሪኦ ዘለና እቲ ናይ ዓማፅ ስርዓት ምእላይ መስርሕ፣ ሰብ ነናቱ ርእይቶ ይህብ ኣሎ። በየን እዩ ኣቋራጭ፣ በየን እዩ ክሳራታትና ዘውሕድልና፣ በየናይ መንገዲ ተኸድና ይሓይሽ ዝብል ዝተፈላለየ ክትዓት ይካየድ እዩ። ዋላ ኣብዚ ሩም እዚ እውን ይካየድ እዩ። ሰባት እንዳተዓደሙ፣ ተስፋ ገብር ከዓ ሓደ ብውሑድ ክሳራን ብዝሓፀረ ግዜን ናብ ዓወት ከብፅሓና ኣብ መደምደምታ በፂሑ። ብዛዕባ ፅባሕ፣ ብዛዕባ ድሕሪ ለውጢ ክንዛረብ ከዓ ናይ ግድን ንኸውን ማለት እዩ። ሕጂ ኣብዚኣ እታ ቅዋም ከም ሓንቲ ርእስቲ ወሲድና እንዛረበላ ኣለና። ኣብኡ ኣቲና ግን ከም ዝበልካዮ ህዝብና ቆሲሉ እዩ፣ ተኻላቢቱ እዩ። ንእሱ ዘምፅአ እውን ናቱ ዝኸኣለ ምቅሕሓር እውን የምፅእ ኣሎ። ምናልባት ቅድሚ ሕጂ፣ I don't know፣ እቶም ኣብ ፌስቡክ ፎሎው ትገብሩኒ ርኢኹሞ ትኾኑ። ኤርትራ ምስ ፀሊም ታሪኻ ክትዕረቕ ክትክእል ኣለዋ ዝብል ፅሒፈ ነይረ ብዛዕባ ፅባሕ ዝረኣየኒ። እንታይ እዩ እቲ ትብሎ ዘለኻ? ነንሕድና ሓቂ ገሊህና ይቕረ ተባሂልና ናብ ንቡር ክንመልስ ባህጊ ኣለኒ። እዚኣ ብዘረባ ቀላል እያ። ኣብ መስርሕ ግን ኣዝዩ ከቢድ እዩ። ከምዚ ንነዊሕ ብበሰላ ክኸይድ ዝፀንሐ ሕብረተሰብ፣ እቲ መሰረታዊ ሰትኣፕ ናቱ ወይ ቅርፂ ናይ ሕብረተሰቡ ተራእዩ ብዘይፈልጥ ቅጥፈት ፋሕ ዝበሎ ህዝቢ ተመሊሱ ናብ ኖርማል ምሕደራ እናተባሂሉ ናብ ሰላም ተኸባቢሩ ንክኸይድ ገድሊ ዝኸኣለ ንባዕሉ እዩ። ክንገብሮ ዘለና ግን እዩ። ንዕኡ ከዓ ፅባሕ ንግሆ ክንገብሮ ከም ዘለና ኣብ ርእስና ክህሉ ዘለዎ ነገር እዩ። ምናልባት የንውሓ ከይህሉ ሕጂ እውን ደጊመ ንግብር፣ እዚ ግን ኣካልቲ ናይ ፅባሕ መስርሕና፣ ኣካልቲ ሕጋዊ ባይቶ፣ እታ ባይቶ ንብላ ዘለና ምናልባት ኣብኣ እንታይ ስትረስ ክንገብረላ ንደሊ፣ ሓደ ተኣምራታዊ ሓይሊ ኣይኮነን። እንታይ ደኣ ንሕና ሙሉእ ህዝቢ ኤርትራ፣ ህዝባዊ ግንባር ይኹን ትካል ህዝባዊ ግንባር ዘይኮነ ኩን ሙሉእ ህዝቢ ኤርትራ ዝሳተፎ ንሱ ዝውክሎ ኣካል ኢና ክነቕውም ንብህግ ዘለና። ካብ ካልእ ካብ ህዋ ዝመፅእ ዘይንሪኦ ነገር ዘይንፈልጦ ነገር ኣይኮነን። ናትና ግደ እዩ ከዓ ንዓና ናትና ባህጊ ዘንፀባርቕ ባይቶ ከነቕውም ማለት እዩ። ስለዚ ብዛዕባ ሎሚ ክንሓስብ ኢና፣ ብዛዕባ ቅድሜና ዘሎ ዕንቅፋትን ዓመፅን ክንሓስብ ኢና፣ ብዛዕባ ፅባሕ ኣብ ግዜ ረሃዋ ከዓ ሰሚርና ንኸደሉ መንገዲ ከዓ ክንሓስብ ኢና ናይ ግድን ማለት እዩ። የቐኔልና። ተመሊሳ ትኸውን። ታንክ ዩ። ክንቅፅል ኢና። ኣይ ቲንክ ሸውሃት 20፣ መርሓባ ሸውሃት ኣላ ኣፍሪካ። መርሓባ መርሓባ። ከመይ ውዒልኩም ገዛና ካብ ላዕሊ ክሳብ ታሕቲ? ከመይ ትውዕሉ? ሕብሪ ጀጋኑ ከም ወትሩ ምሁራት ኣካል ዘስተምህሩ እናምፃእኩም ኣብዚ ብምጉስጓስኩም ናይ ብሓቂ ከም ወትሩ እውን ደጊመ ደጋጊመ የመስግን። ይእል እውን ነቲ ሕጊ ክህልወና እዩ ኢልካ ጎስጓስ ምግባርካ ከይመስገንኮ ክሓልፍ ኣይደልን። ኣብ ሕቶይ ክኣቱ ግን ካብቲ ሕጂ ክትገልፆ ዝፀናሕኻን ካብቲ ሕጂ ትዛረቦ ዝፀናሕኻን ዝሰማዕኩኻ ማለት እዩ። እዚ ቅዋም እዚ ሲ ብቅዋማዊ ባይቶ ዝቆመ እዩ ክትብል ሰሚዐካ ካብቲ ትንተና ሕጂ ክትበሉ ዝፀናሕኻ። ኣነ እታ ሕቶይ ኤርትራ ሲ ቅዋማዊ ባይቶ ዝበሃል ተነይርዋ ድዩ? ቅዋማዊ ባይቶ ዘይነበራ ሕጂ ከማን ንገዛእ ርእሳ ሲ ክሳዕ ሕጂ እውን ቅዋማዊ ባይቶ የብላን። ስለዚ ንሱ እዩ ከዓ ዘዛርበና ዘሎ። ስለዚ እቲ ቅዋማዊ ባይቶ ብቅዋማዊ ባይቶ እዩ ተመስሪቱ ክትብለዎ ከለኻ ሲ ኣብቲ ግዜ እቲ ቅዋማዊ ባይቶ ነይሩና ድዩ? ክሳዕ ሕጂ እውን ኣለና ዝብል እምነት የብለይን። ብወገንካ እዚ ብኸመይ ትሪኦ? ካልኣይ 97 ዝቆመ ባይቶ ዝቆመ ቅዋም እቲ በዓልትን ገዛእ ርእሱ ክሰርሕ ኣይከኣለን ኢሉ ዝጓሓፎ እዩ። ኣብ ዝኾነ ኣብ ዲሞክራሲያዊ ሃገራት ዘለናይ ሃገራት ክርኢ ከለኹ ኣነ እናተሓደሰ እዩ ዝኸይድ። ስለዚ ቅዋማት ኣይኮነን ናይ 97 ናይ 2005 ናይ 2010 ናይ ክልተ እናተሓደሰ ክኸይድ ከሎ በቲ ዝተሓደሰሉ ዓመተ ምህረት ከዓ ይፅዋዕ ማለት እዩ። ብኡ ተፀዊዑ ይኸይድ። ኩሉ ግዜ ኣብ 97 97 ኣይኮነን ዝኸይድ፣ በታ ዝተሓደሰትላ ትኸይድ። ስለዚ እዚ ናሕና ግን ኣይተፈተነን ከማን ኣብ ፈተናስ ኣይወዓለን። ስለዚ ብኸመይ ምኽንያት እዩ እዚ እቲ ምጉስጓስካ እናመስገንክዎ ነዘን ሕቶታተይ ክትምልሸለይ ይምሕፀነካ። የቐንየለይ። የቐንየለይ። በታ ቀዳመይቲ ክጅምር፣ እቲ ኤርትራ ቅዋማዊ ባይቶ ነይርዋ ድዩ ዝብል፣ የስ ነይርዋ እዩ። ቅዋማዊ ባይቶ ማለት ነቲ ቅዋም ከፅድቕ ተባሂሉ ብፍሉይ ዝቆመ ባይቶ ማለት እዩ። ነይርዋ እዩ። ብቁፅሪ ብንፁር ተቐሚጡ ኣሎ። ኣባላቱ 548 ኣባላት ዝነበርዎ፣ ብዝርዝር ምግላፅ እንተተደልዩ ካብኦም 75 ካብ ኣባላት ሃገራዊ ባይቶ ዝነበሩ፣ 398 ካብ ሽዱሽተ ዞባታት ኤርትራ ዝተዋፅኡ፣ 75 ካብ ወፃኢ ዝነብሩ ኤርትራውያን ዝተወከሉ። ንክትበርሃካ ዩኤል ኣብኡ ከለኻ ኦኬ። ንዕኦም እዞም 500ን ገለን ትብሎም ዘለኻ ንዓኣቶም ባይቶ ዘቕውም ነይሩ ድዩ? ኣባይ እታ ቅዋማ ባይቶስ ነይሩ እዩ ስለ ዝበልካ እየ ነው። ሕጊ ነይሩ ድዩ? ንዓኣቶም ነዞም ትብሎም ዘለኻ ሲ ቅዋማዊ ባይቶ ነይሩ ድዩ እቲ ግዜ እቲ ነዚኣቶም ከፅድቐሎም? ታንክ ዩ። ኦኬ፣ ሕጂ ምናልባት ንድሕሪት ክንምለስ ኣለና ማለት እዩ። ምክንያቱ ፖለቲካዊ ለውጥታት ብዝተፈላለየ እዩ ዝመፅእ። ብመፈንቅለ መንግስቲ ይመፅእ፣ ብህዝባዊ ናዕቢ ይመፅእ፣ ከምዚ ናትና ከዓ ንሓርነታዊ ገድሊ ዝተረኽበ ሓርነት ምስ መፀ ይመፅእ ማለት እዩ። እቲ ነዚ ዘውፅአ ከዓ ነቲ ሃጓፍ ዝመፅእ፣ ናይ ስልጣን ሃጓፍ ዝመፅእ ክመልኦ ናይ ግድን እዩ። ኣብ 91 እንተመፂና ህዝባዊ ግንባር ናፅነት መሪሑ መፂኡ፣ እሱ መንግስቲ ክተክል ባህርያዊ እዩ። ከመይ ከቐልጥፎ ክእል፣ ንመን ከሳትፎ ክእል፣ ኣብ ዝርዝር ፖለቲካዊ ትንተና ንዝኽእሉ ንገድፈሎም። ግን ድሕሪ መግዛእቲ ኢትዮጵያ ምውፅኡ ነቲ ገድሊ ሓርነት ኣብ መወዳእታ መሪሑ ዝኣተወ ውድብ መንግስቲ ከቕውም ንቡር ባህርያዊ እዩ። ከምኡ ስለ ዝኾነ ከዓ ግዜያዊ መንግስቲ ኣቑሙ ክሳብ ረፈረንደም ግዜ ማለት እዩ። ምክንያቱ ናብ ቅዋምን ገለን ክትከይድ እንተኾንካ ዓለም ለኻዊ ተፈላጥነት ብወግዒ እውን ክህልወና ስለ ዘለዎ ከም ሃገር። ብድሕሪኡ እቲ ናብ መስርሕ ቅዋም ምንዳፍ ከይዱ ማለት እዩ። መሰጋገሪ መንግስቲ ከዓ ክሳብ ቅዋም ተነዲፉ ቅዋም ዝፀድቕ እሞ ቅዋማዊ መንግስቲ ዝትከል መሰጋገሪ መንግስቲ ቆይሙ። ክሳብ እዚ ፍትሓዊ ነይሩ ዶ ኣይነበረን ብዘየገድስ ሕጋውነት ዝነበሮ መንግስቲ እዩ ክሳብ እቲ መሰጋገሪ መንግስቲ። በዚ መስርሕ እዚ ከዓ መራሒ ሃገር እዩ ወይ ከዓ እቲ ዝነበረ መሪሕነት እዩ ነታ ሃገር ዘካይዳ። ኮሚሽን ቅዋም ክምዝዝ ስልጣን ነይርዎ፣ ኮሚሽን ቅዋም መዚዙ። ብዓቢኡ ረፈረንደም ሃገርና እውን እኮ እዩ ኣፅዲቑልና። ምናልባት ገለ ውሑዳት ኤርትራውያን እኮ ምናልባት ብዝተፈላለየ ምክንያት እኮ ነው እዚ ዓማፂ ስርዓት ዘቆሞ ረፈረንደም ኣይንቕበሉን ኢና፣ ምክንያቱ እቲ ምርጫ ግቡእ ኣይኮነን፣ ንድሌትና እውን ዘንፀባርቕ ኣይነበረን። ምናልባት ብዙሕ ግዜ ካብ ኤርትራውያን ከምኡ ኣይሰማዕኹን፣ ግን ካብ ኢትዮጵያውያን እተን ምርጫ እዎ ዶ ኣይፋልን ዝነበራ ቅቡላት ኣይኮናን። ምክንያቱ ኢትዮጵያውያን እውን ኣብቲ ምርጫ ክሳተፉ ነይርዎም። ካልእ ካልእ ዝብል ርእይቶ ኣሎ፣ ከም ርእይቶ ምሽ ንዓና እና ዳርጋ ንኩልና ኤርትራውያን እዚ ሕቶ እዚ ቅቡል ኣይኮነን። እቲ ሎሚ ዓማፂ ንብሎ ዘለና መራሒ ዝመርሖ መንግስቲ ረፈረንደም ኣካይዱልና ናፅነት ኣድሚፅና ከማን ተቐቢልናዮ። ምክንያቱ ነቲ ዝነበረ መንግስትነት ሃጓፍ ዝመልእ ቅቡል መንግስቲ ስለ ዝኾነ ማለት እዩ። ኮሚሽን ቅዋም ከዓ ቆይሙ፣ ኣነ ብርድኢተይን ዝተፈላለዩ ፀብፃባት ከም ዝገልፅዎን ከዓ ኣውቶኖሞስ ዝኾነ ኩሉ ዋላ ኣብቲ ከባቢ ዝነበረ ካልእ ዓመፃት ይፍፀም እምበር ኮሚሽን ቅዋም ግን ኣውቶኖሞስ ዝኾነ ኣሰራርሓ ከም ዝነበሮ ናፅነት ከም ዝነበሮ ይርዳእ ማለት እዩ። በዚ መንገዲ እዩ እቲ ኩሉ መስርሓት ናይ ቅዋም ከይዱ። ስለዚ ዛስዋይ ቅዋማዊ ባይቶ ኢልና ንፅውዖ ካብ ሙሉእ ኤርትራ ዝተዋፅኡ ንዕኡ ዘፅደቑ ማለት እዩ። እዚኣ ርድኢተይ። በዚኣ ከዓ እታ እዛ ቅዋም እዚ ብወገነይ ወይ ብዙሓት ከማይ እውን ቅብልቲ ይወስድዋ ማለት እዩ። ዝበዝሐ ግን ድሕሪ ቅዋም ግን እታ ቅዋም ተመስሪታ ኮላ ዝዓመፁ ዓመፀ ግን ካብቲ ቀዳማይ ሓቲቱ ነይሩ ፕሬዚደንት ክንብሎ ይንኽእል ኢና ኢሉ። ምክንያቱ ብድሕሪኡ ዝሃቦ ስልጣን የለን። ብድሕሪኡ ስልጣኑ ናብ ህዝቢ ከረክብ ዝግብኦ ዝነበረ ኣይረከብን። ክሳብ ሽዑ ግን ዋላ እኳ ጉድለታት ወይ ዓመፃት ንበሮ እምበር ነቲ ሃጓፍ ዝመልእ መንግስቲ ቅቡል መንግስቲ እዩ ነይሩ። የቐንየለይ። ኦኬ፣ የቐንየልና ኣቶ ዮኤል ተወልደ። ፍትዊ ተመሊስካ ኣለኻ ዲኻ? ቀይሕ የብልካን። ፍትሓዊ፣ ፍትሓዊ እንተዘይተጋግየ ፍትሓዊ። ኦኬ፣ ያ ተመሊሰ። ሃይለ ዮናስ ግን እስማዕ ኣለኹ ድየ? ብኸመይ ከረጋግፅ ሕጂ? እስማዕ ኣለኹ ድየ? ምልክት ምሃበና ሓንቲ ሓንቲ። ስማዕ ኣለኻ፣ ስማዕ ኣለኻ። እዋ፣ ናተይ ሕቶ ሪኣ ሓፀርቲ እየን፣ ክልተ እየን። ሓንቲ ኩሉ ሻዕ ኣብዚ ገዛ ትዝረብ ወይ ከዓ ብዙሕ ግዜ ተደጋጊማ ትስማዕ ማለት እዩ ኣብ ዝኾነ ቦታ። እዚኣስ ኣብ ሓንቲ ሕቶ ኣብቲ ናይ ተቋም ዶክተር በረኸት ምስ ተሓተ እዚኣስ ኢሳያስ ፈትዋ ዶ ኢልኩማ ኢኹም ኢሉ ይበሃል ማለት እዩ። ሕጂ ከምታ ንሰምዓ ማለት እዩ። ሕጂ እንድሕር ተባሂሉ ድሕር ኮይኑ ሲ ኣይናይቲ ኣንቀፅ እያ እዚኣ ከምኣ ዝተባህለት እንታይ እያ ትብል ነይራ እታ ዓንቀፅ እዚኣ ክርዳእ ንደልየ ነይረ። ካልኣይቲ ከዓኒ ኣብ ናይ ጉዳይ ናይ መንነት ዜግነትን ዝብልን ኣብቲ ቅዋም ኣሎ። ሕጂ እቲ መንነት ዝበሃል ካብ መዓስ ናብ መዓስ እዩ? እቲ ዜግነት ዝበሃል ከዓኒ ካብ መዓስ ናብ መዓስ እዩ ኣብ ኤርትራ ዝነብር ነበረ ተፈቒድዎ ዘሎ? ረሲዓ ስለ ዘለኹ መብርሂ ተሂብካና ፅብቕቲ ነይራ ንምባል እየ ደይበ እሞ ተሰሚዕኹም። Thank you። ናይ ኢሳያስ ፈትዋ ድዩ ተባሂላ ትብል ኣነ ንዓይ ሓዳሽ ዜና እያ ኣብዚኣ ዝሰማዕኹዋ። ኣብ ዝኾነ መሪሕነት ገለ ሰባት ብፀቕጢ ናይቲ መራሒ ስለ ዝሓስቡ ክፈትዉ ክፍተዉ ስለ ዝደለዩ ወይ እውን ፀቕጢ ስለ ዝበዝሖም ዝተፈላለየ ነቲ ዝመርሖም ዘሎ ኣካል ንክሕግዙ ኢሎም ስጉምቲ እንተወሲዶም፣ እቲ ሞራል እና ቫልዩ ናቶም ኮምፕሮማይዝ ገይሮም እንተገይሮም፣ ማለት ኣብኦም ዝውሰን እዩ። ብሓፈሻ ክንዛረበሉ ንኽእል፣ እቲ ኮሚሽን ቅዋም ብነፃነት ብኣውቶኖመስ ዝኾነ ኣሰራርሓ ከም ዝሰራሐ፣ እቶም ነደፍቲ እውን ዘቐምዎ እዩ። እቲ ኣሰራርሕኡ ሽዑ ዝነበረ እውን ገሌና እውን ብኣካል ንምስክሮ ነገር እዩ። ሰባት ግን ባዕሎም ንክስቶ ክሕጉሱ ኢሎም ኣብ ዝገብርዎ፣ ኣብ ዝተፈላለየ ፅፍሒ ተዋሂብዎም ንሰብ ክሕጉሱ ኢሎም ካብቲ ናቶም ዲግኒቲ፣ ካብቲ ናቶም ክብሪ ወሪዶም እንተሰሪሖም፣ ማለት ከም ሰብ ዝሕተትሉ ነገር ክኸውን ይኽእል። ናብኣ ምልሳ ምኽንያት ኣብ ቀጥታ እታ ኢሳያስ ይፈትዋ ዶ ይበላን ተባሂላ ትበሃል ነበረት። ኣነ ሓዳሽ ስለ ዝኾንኩ ንዓይ ካብኡ ንላዕሊ ብዙሕ ክብለላ ዝኽእል ኣይመስለንን። እታ ካልኣይቲ ሕቶ ኣይፀሓፍኳን፣ እስከ ኣዘክረኒ። እታ ካልኣይቲ ሕቶ፣ እቲ መንነትን ዜግነትን ተባሂሉ ክፍለ እንዲ ብኤርትራ ንመን እዩ ዝግብኦ? ከመይ ከመይ እያ ማለት እዩ? ኣብቲ ቅዋም ኣላ እንድያ? ሕጂ እቲ መንነት ዝበሃል ካበይ ናበይ እዩ? እቲ ዜግነት ዝበሃል ካበይ ናበይ እዩ? ድሓርቲ ደረጃ ናታቶም ኣፈላላዮም ከ እንተ ክትገልፀልና ትኽእልካ ፅብቕቲ ነይራ። ኦኬ። I don't know፣ ምናልባት ፅቡቕ ኣፍልጦ ዘይብለይ ክምስሊድ ከይገብር ክጥንቀቐ፣ ግን ርእይቶይ ክበላ እንተኮይነ፣ መንነት ሳብጀክቲቭ፣ እንታይ ኢና ንብሎ፣ ሳብጀክቲቭ መምዘኒ ይመስለኒ። ሕጋዊ መግለፂ ግን ሓደ ሰብ ኤርትራዊ ዜግነት ወይ ከዓ ኤርትራዊ ዜግነት ዘይኮነ ተባሂሉ፣ ኤርትራዊ ኢልካ ግን ኣብቲ ካራክተር ናይቲ ንኤርትራዊ፣ ንሓደ ኤርትራዊ ክገልፆ ዝኽእል ካራክተር ኣቲኻ ዝወሃብ ይመስለኒ። ምናልባት እታ ብዙሕ ሰብ ኣነ ብዙሕ ኣይትረዳእን እያ፣ ክሰግራ ክምልስ ኣይክእልን እየ። ኤርትራዊ ወረቐት መንነት ዝብል ኣሎ ንኣብነት። ንምንታይ ኤርትራዊ ወረቐት ዜግነት ዘይተባህለ ገለ ዝብል ዕላላት ኣሎ። ብርግፅ ክምልሶ ኣይክእልን እየ። ኣብታ ዜግነት ግን ክልተ ዓንቀፅ፣ ክልተ ንኡሳን ዓንቀፃት ኣለዋ። እታ ቀዳመይቲ ዓንቀፅ ዝኾነ ዜጋ ካብ ኤርትራዊ ኣቦ ወይ ኣደ ዝውለድ ኤርትራዊ ዜጋ እዩ። እታ ካልኣይቲ ከዓ ካብዚ ወፃኢ ዝኾነ ብሕጊ ዜግነት ክወስድ ይኽእል። ብኸመይ ክወስድ ይኽእል ግን ብሕጊ ይውሰን እያ ትብል። ስለዚ ካብቲ ትውልዲ ኤርትራዊ በብኡ ወይ በዲኡ ኤርትራዊ ዘይኮነ ብኸመይ ኤርትራዊ ይውስን ይኸውን ትብል ዝርዝር የብላን። ብሕጊ ይውሰን እዩ ዝገድፋ ኣብቲ ቅዋም። Thank you። ኦኬ፣ ወዲእካ ኢኻ። ናይ መጠረሽታ ሕቶ ክቕበል እየ። ፍትሓዊ ኣለኻ ዶ? መጠረሽታ ሕቶ፣ ድሓር ናብ ርእይቶን ለበዋን ክንሰግር ኢና። ኦኬ፣ ኣሎ፣ ኣሎ። ኣነ ኣብታ ክስታይ ኣብታ ቅዋም ዝሰፈረት ኣላ። ሕጂ ኣነ ናይ ብሓቂ ናይ ፀብፃብ ሰብ ኣይኮንኩን፣ ብዓንቀፅ ብዓንቀፅ ዝሕዞ እምበር እንታይ ይብል መሲልካ፣ ክሳብ 1930 ክንዲ ዝነበረ ናይ መንነት ኣሎ። ድሕሪ ዝነበረ ክሳብ ክንዲ ዓመተ ምህረት ከዓኒ ናይ ዜግነት ኣሎ። ሳልሳይ ኣካል ከዓኒ ብዝኾነ ተወፋይነትን ብካልእ ዋላ ወዲ ካልእ ዜጋ ኮይኑ ከዓኒ ዜግነት ወሃብ። ድሓር ተደሊኻ ትምንጥሎ፣ ተደሊኻ ትሕድጎ። እቲ ሓደ ዜግነት ዝበሃል ከዓኒ ብወዲ ኣርባ ዓይነት ተባሂሉ ዝወሃብ ዜግነት እውን ኣሎ። እሞ ሕጂ ኣብ ከምኡታት እየ ኣነ ከብርሃለይ ደልየ ነይረ እንድሕር ተረዲኣ ተኮይና። ግን ዓቕሙ እንተመሊስለይ። ኦኬ፣ እዚ ቅድሚ ቅዋም ኣብቲ ምስ ናይ ረፈረንደም ተታሒዙ ዝተገብረ ነገር እዩ መስለኒ። ኣብቲ ቅዋም ርግፀኛ ኮነ ነገር ክነግረካ እየ፣ ከምኡ ዝርዝራት የለን። ብርግፅ ኣብኣ ካብታ ብትውልዲ ወይ በደ ወይ በቦ ኤርትራዊ ዘይኮነ ብሕጊ ኤርትራዊ ክወስድ ይኽእል ትብል፣ ብሕጊ ይውሰን እያ ትብል። እዚኣ ንፅርቲ እያ። ኣብቲ ቅዋም ከይድና ክንሪኣ ንኽእል ኢና። ከይዱን ጌርኩም እምበር ኣብዚ ቅዋም ገንፂለ እታ ዓንቀፅ እውን ክንሪኣ ንኽእል ኢና። እቲ ዝበሃል ዘሎ ግን ኣብ ግዜ ረፈረንደም መን የድምፅ ኣብ ዝብል፣ ኤርትራዊ ከድምፅ ስለ ዘለዎ መን እዩ ኤርትራዊ ኣብ ዝብል ክውሰን ነይርዎ። ኣነ ብኣካል ዝዝክሮ እየ፣ ዜግነት ክንወስድ ከለና ብትውልዲ ዜግነት ዝወሰድና በቃ ሰለስተ ዜጋ፣ ሰለስተ መሰኻኽር ተምፅእ፣ ኤርትራዊ እዩ ኢሎም ይምስክሩልካ። ኤርትራዊ ምዃንካ ተረጋጊፁ መንነት ወሃበካ፣ ሬፈረንደምካ ተድምፅ ማለት እዩ። ካልኦት ከዓ ኤርትራውያን ዝኾኑ ግን ብፍቓድ እያ ትበሃል ነይራ ሽዑ። ብፍቓድ፣ እታ ብፍቓድ ሽዑ ንመን እዩ ዝፍቀደሉ ግን እታ ዝርዝራታ ከምኡታት ነይርዋ። ምክንያቱ እታ ብፍቓድ ተኮይናስ ንመን እዩ ዝፍቀደሉ? ብወዲ 40 ድዩ፣ ብመውስቦ ድዩ፣ ኣብ ሃገር ዝገበሮ ኣበርክቶ ድዩ ናብ ዝብል ዝርዝራት ናይ ግዜ ሬፈረንደም እዩ እምበር ኣብታ ቅዋም ግን ኣነ ርግጠኛ ኮይነ ክነግረካ ክእለ፣ ንሕን ከም ዝበልካ ዋላ እንተኽኢለ ናብታ ቅዋም ክኸይድ ኣለኹ። ኦኬ፣ ዜግነት ኣንቀፅ 3 ዜግነት ንኡስ ኣንቀፅ 1 ካብ ኤርትራዊ ኣቦ ወይ ኤርትራዊት ኣደ ዝተወልደ ኤርትራዊ ዜጋ ብትውልዲ እዩ። ኣንቀፅ 2 ናይ ካልኦት ሃገራት ዜጋ ሕጊ ብዝውስኖ መሰረት ኤርትራዊ ዜግነት ክወስድ ይኽእል። ቁፅሪ 3 ንዜግነት ዝምልከት ዝርዝር ሕግታትን ቅርዕታትን ብሕጊ ይውሰን። ካብዚኣ ወፃኢ ብዛዕባ ናይ ዜግነት ከመይ ይውሰድ ትብል ኣብቲ ቅዋም የላን። የቐንየለይ። ኦኬ፣ ታንክ ዩ፣ ታንክ ዩ፣ የቐንየልና። ኣይ ሆፕ ፀረ ርእይቶ ወይ ለጓይ ዘለካ ንጋሻና ናይ ሕቶ መደብ በዚ ኣጋጣሚ ክዛዝሙ ፀረ ኣለኻ ብሬጋ ርእይቶ እንተኮይኑ ንጋሻና ከፋንዎ ይስማዕ ኣለኹ። ተኸታተልትና ርእይቶ እንድሕር ኮይኑ ናቱ ኣነ ይርእዮ ኣለኹ፣ ናቱ ይርእዮ ኣለኹ። ኣነ ናቱ ምልክት ትበን ትኽእል ናቱ ኣብ ቅድመ የለን። ኣነ ክልተ ግዜ ኮምፒውተር ኣውፂኣ ሰብ ይርእዮ። ሃሎ፣ ሃሎ። የለን። ኦኬ፣ መፂኣ ኣላ። ኦኬ፣ ጎ። እወ፣ እቲ ቀንዲ ነገርሲ ሕጂ ኣብዚ ዓንተቦ ዝብልዋ ዝነበሩሲ ናይ ኣሜሪካ፣ ናይ ኣሜሪካ ኢልኩም ናይ ኣሜሪካሲ ህይወት ዘኽፈሎምሲ ቢፎር ኮንስቲቱሽን ዝነበሩ ነቲ እንተኣስሙ ንክገብሩ እምበር ኮንስቲቱሽን ምስ ተገብረ ሕጊ ምስ ተሰርሐሲ ህይወት ኣይኽፈሎምን። ዋላ ናይ ጸለምቲ ዝተፈላለየ እንተኣስሙ ነይሮም፣ እንተኣስሙ ይቃለሱ ነይሮም፣ መሰሎም ይቃለሱ ነይሮም። ብ1868 ከዓ መሰል ተረኺቦም ምስ ዓዱ ሓቢሮም ንክሰርሑ። ሕቶ ንኸይድ፣ ዋላ ጋሻና ሓፂር ገይሩ እዩ ሰጊርዋ እታ ናይ ኣሜሪካ። ዝተኸደ እምበሪ እቲ ናይ ኣሜሪካ፣ ናይ ኣሜሪካ ትብሉ ገለ እዩ ዝዛረብ ነይሩ መን ስሙ ዓንተቦ። ስለዚ ናይ ኣሜሪካ ጽቡቕ ሕጊ እዩ ዘሎ፣ ሕማቕ ሕጊ ኣይኮነን። ስለዚ ናይ ኣሜሪካ ገዲፍና ሕጂ ናብቲ ናይ ጋሻና ኣርእስቲ ቅዋም 97 እንተኸድና ጽቡቕ እዩ። ያ፣ ኣነ ብናይ 97 ዝተፈላለየ፣ ንሕናሲ እቲ ቀንዲ ነገር ናተይ ርእይቶሲ እቲ ሕጊ ሓንቲ ግዜ ምስ ተሰርሐስ ንዘለኣለም ዝነብር ማለት ኣይኮነን። ሕጊ ኣብ ዝተፈላለዩ ሃገራት ዝሰርሓሉ እንዳተመሓየሸ፣ እንዳመሓየሽካ ዝኸይድ እዩ። ኢድካ ዶ ሓፍ ከተብል ናቱ ርእይቶ እንተኮይኑ ኢድካ ሓፍ ኣቢልካ ጽናሕ። መደብ ናይ ሕቶ ክዛዝም መታን ርእይቶ እንድሕር ኮይኑ ኣለኩም ፕሊስ፣ ኣብ ናይ ርእይቶ መደብና ክኾነልና። ወዲ ቦጎስ ሕቶ ድዩ ዘለካ? ርእይቶ እዩ ዘለካ? ሕቶ ድዩ ርእይቶ? ርእይቶ እንተኮይኑ ይጽናሓልኩም፣ ሕቶ እንተኮይኑ ግን ክትሕዝዋ፣ ንጋሻ እቲ ናይ ሕቶ መደብ ክንዛዝሞ ድሓር ናብ ናይ ርእይቶ ለጎዋ ናቱ። ወዲ ቦጎስ ጎን። ዮኤል፣ ፕሊዝ፣ ኣብዚኣ ከለኻሲ ክትቅይራ፣ ኣመንድ ክትገብራሲ፣ ቅይር ናይ ቅዋም ናይ ኤርትራ ክንደይ፣ ከመይ እዩ እቲ ፕሮሰስ ክትነግረና ትኽእል ዶ? እዚኣ ከለኻ ሕጂ ንበዓል ናቱ ክትምለሰላ፣ እዚኣ ክሳዕ ክንደይ ክሳይ ከም ዝወስድ ክትገልጸልና ትኽእል ዶ? ኣለኻ ዶ? እስከ ብርሃለይ ዝወሰዶ ንምስርሑ ዝወሰዶ ላ፣ ላ፣ ግዜ ክትቅይር፣ ኣመንድ ክትገብረላ ወይ ክትቅይር ሓንቲ ነገር ኣብዚኣ ቅዋም ዘላ እዚኣ ኦኬ። በዓል ናቱ፣ እወ፣ ከመይ ከም ምዃና እተን ነጥብታትሲ፣ ክትገልጽ፣ ግለጸልና ኦኬ። ኣብዚኣ። ደሓን፣ ብሓንሳብ ነንብባ። ላይን ባይ ላይን ማለት ላይን ባይ ላይን ክሳዕ መን ይቕይራ ዝኽእል ክንደይ ፐርሰንቴጅ እዩ ኸኣ? ኦኬ፣ ጸገም የለን። ብሓንሳብ ከነንብባ። ዓንቀጽ 59 ምምሕያሽ እወ፣ ቅዋም። ልክዕ። ንኡስ ዓንቀጽ 1፣ ዝኾነ ናይ እዚ ቅዋም እዚ ድንጋጌ ንኽመሓየሽ ካብ ፕረዚደንት ወይ ካብ ፍርቂ ኣባላት ሃገራዊ ባይቶ ሓሳብ ክቐርብ ይኽእል። ንእግሪ መንገዲ ናብዚኣ ሕጂ ርኢኻ፣ ፕረዚደንት ስልጣን ኣይሃቦን ክቕይር፣ እንታይ ደኣ ሓሳብ ክቕይር ንዝብል ጥራይ ስልጣን ሂብዎ። ንኡስ ዓንቀጽ 2፣ ዝኾነ ናይ እዚ ቅዋም እዚ ድንጋጌ ሀ፣ ሃገራዊ ባይቶ ብሰለስተ ርብዒ ድምፂ ናይ ኩሎም ኣባላቱ ክመሓየሽ ኣለዎ ኢሉ ንዝብሎ ዓንቀፅ ኣነፂሩ ንክመሓየሽ ብምውሳኑ። ለ፣ እቲ ምምሕያሽ ድሕሪ ሓደ ዓመት ከም ብሓድሽ ብሃገራዊ ባይቶ ተዘትዩሉ ብኣርባዕተ ሕምሲት ድምፂ ኩሎም ኣባላቱ ዝድገፍ ክመሓየሽ ይኽእል ትብል። So ኣብ ዝኾነ ዓለም ብ80% ዝብል ኣሎ ዶ? ኣብ 80% ሲ ኣግሪ ክገብሩ ኣለዎም ክትቅይር። ሕጂ ዝተፈላለያ ሃገራት ፎር ፊፍት ሲ 80% ሲ ባይቶ ክቕይሩ፣ ሓንቲ ላይን ክቕይሩ ሲ 80% ተድሊ ትብል። እዚኣ ከመይ ትሪኣ? ሕጂ ዝተፈላለዩ ሃገራት ቅዋም ናይ ምቕያሩ መስርሕ ነናቶም ክህልዎም ባህርያዊ እዩ። ብፍሉይ መፅናዕቲ ወይ ሪፈር ዝገበርክዎ ነገር የለን። ከም ዝተፈላለየ መስርሕ ናይ ቅዋም ክስታይ ኣብ መንዲ ናይ ምቕያር ከም ዘሎ ግን ይፈልጥ። ኣብ ገሊኡ ሰለስተ ግዜ እዩ ዝስማዕ፣ ናትና ምናልባት ክልተ ግዜ ይስማዕ ብል ኣሎ እዚ። ኣብ ገሊኡ ክሳብ ሰለስተ ግዜ እዩ ዝስማዕ። ገለ ሃገራት ሞሽን ኣቕርቡ፣ ሽዑ ሰለስተ ግዜ ከም ዓመት ከማን ኣብ ገሊኡ ዓመታት ካብ ናትና ዝወስዱ ዝነውሑ ግዜ ናይ ምውሳድ ግዜ ተኽእሎ ዘለዎ ሃገራት እውን ኣሎ። እዚ ንምንታይ እዩ ዝግበር? ከምዚ ከም ሕብረተሰብ ቅቡልን ዘይቅቡልን ዝኸውን ኮምፕሌን ኣለዎ ሕብረተሰብ። ገሊኡ ነገራት እውን ንውልቀ ሰባት ወይ ንውሑዳት ዘይሕጎሰ ስለ ዝኾነ ክቕየር ንደሊ ኢና። ከም ሰብ ናሲ ውልቀ ሰብ ክትሪኦ ከለካ ናቱ ርእይቶ ኣለዎ። ቅዋም ግን ንሓፈሻዊ ንሃገርን ንሙሉእ እውን ንሓፈሻዊ ህዝብን ዘርብሕ ወይ እውን ንገለ ሰባት ብፍሉይ ውፅዑ ከይህሉ ንኸገልግል ዝተሰርሐ እዩ። ስለዚ ብቐሊሉ ክቕየር ከም ዘይብሉ መብዛሕተን ሃገራት፣ that's why እቲ መስርሕ ሲ ሪዳንዳንት ወይ ከዓ ከምዚ ብቐሊሉ ከም ዘይቅየር ይገብርኦ። ክልተ ግዜ ሰለስተ ግዜ ክስማዕ ከም ዘይብሉ፣ ዝተወሰነ ድምፂ ከይህልዎ። እዛ 80% ትበሃል ናትና ዝለዓለ ድዩ ዝበዝሐ ድዩ ወይ ካልኦት ካብኡ ዝወሓደ ዝለዓለ ኣለዎ ድዩ ንግዚኡ ኣነ ክምልስ ኣይክእልን እየ። ሪፈር ክገብራ እየ፣ ክሓተላ እየ፣ ኣብ ፌስቡከይ ክፅሕፋ ክፍትን እየ። እታ ኣብ ናትና 80% ምባሉስ ምስ ካልኦት ክወዳደር ከሎ ኣብ ምንታይ ደረጃ ይርከብ ንዝብል ሪፈር ገይረ ኣብ እቲ ናተይ ሶሻል ሜድያ ፌስቡከይ ክፅሕፋ ክምልስ ክፍትን እየ። የቐንየለይ። ኦኬ፣ ታንክ ዩ፣ ታንክ ዩ ክቡር ጋሻ። ይስማዕ ኩሉ ተስፋ ገብር። በዚ ኣጋጣሚ ሕቶታትና ክንዛዝም፣ ተኸታተልትና፣ ሕቶታት ክንዛዝም ናብ ቅድሚ ርእይቶን ለበዋን ምእታውና ኣቶ ዳንኤል ተወልደ፣ ዘለካ መልእኽቲ ንህዝብና፣ ብፍላይ ኣብ ርድኢት ናይ ቅዋም 97 ክትብሎ ትደልን ገለ ዝተረስዐ ሕቶታት እውን ኣሎ ትብሎ፣ ኣብ ክስታይካ ሒዝካዮ ዝጸናሕካ ከም ሕቶ ተቐረበ ኢልካ እሞ ከም ሓበሬታ ዘለካ ናይ መጠረሽታ፣ እቲ መድረኽ ንዓኻ ክቡር ጋሻና ዳንኤል ተወልደ። ዮኤል ተወልደ ንምባል እያ መስለኒ ናባያ። ስለዚ ናብ ኣቴንሽነይ ተሰሪቐ፣ ኣቴንሽነይ ተሰሪቐ ጸኒሐ። ዮኤል ተወልደ፣ ሶሪ ክቡር ጋሻይ። ኦኬ፣ ምናልባት ኣብ ሕቶ ኣይ ነው ክሕተት ኣሎ ድዩ ዝብለካ ብዙሕ የብለይን። ከም ሓፈሻዊ ከም መዕፀዊ መልእኽቲ ግን ደጊመ ኮንፊርም ምግባር እምበር ሓድሽ ነገር ኣይኮነን። እዚ ቅዋም እዚ ድሕሪ እዚ ዓመፅ እዚ ምስ ሰገርና ንሃገርና ናብ ህዝባዊ መንግስቲ ዘለዎ ቅዋማዊ መንግስቲ፣ ዲሞክራሲያዊ መንግስቲ ንኸእትወና ዝኽእል ኢለ እየ ዝኣምን። ቅዋም ደረቕ ሰነድ ኣይኮነን፣ ክቕየር ዝኽእል እዩ። ሕጋዊ መስርሕ ጥራይ ኣብ ምቕያሩ፣ ሕጋዊ መስርሕ ብህዝባዊ ውክልና ዝመፀ ስልጣን ብዘለዎ ኣካል ገይሩ ክቕየር ከም ዘለዎ እምነተይ እዩ። ንዕኡ ጸኒዕና ክንሰርሓሉ ይላቦ። ኣብ ሰኔን ለበዋይ ኣብቲ ርእይቶ ምናልባት ኣብቲ ዕቤት ኣብቲ መጀመርያ ቁሩብ ናብዚ ፓልቶክ ድሕሪ 11 ዓመት እየ ዝኣቱ ዘለኹ፣ ሽዑ ምስ ገደፍኩ እየ። ስለዚ ብኸምኡ ኣብቲ መጀመርያ ቁሩብ ኣብኒ ነይሩ፣ ዕቤት ኣይሓትት ቁሩብ ኣዳናጊርኩም የቐንየለይ። ርእይቶታትኩም ብክብሪ ብዘይ ዘለፋ ስለ ዘቕረብኩምለይ፣ ኣነ ሓደ ኣካል እየ ኣኽቢርኩም ርእይቶይ ከካፍለኩም ስለ ዝዓደምኩምኒ ደጊመ የቐንየለይ። ዝገብሮ ዘለኹም ስራሕ ከዓ ዓቲብኩም ሒዝኩም ቀፅልሉ። ኣብ ኣበርክቶ እዩ ናብ ህዝብና። Thank you. ታንኪዩ ክቡር ጋሻና ዩኤል ተወልደ። ሕጂ እውን ደጊመ ብሽመይን ብሽም ኣመሓደርቲ ሕዝቢ ጀጋኑን ብሽም ኩሎም ተኸታተልትና ኣብ ስኒትና.com ዝከታተሉና፣ ኣብ ፌስቡክ ላይቭ፣ ፌስቡክ ናይ ሕድሪ ጀጋኑና ዝከታተሉና፣ ሕጂ እውን እንዳመስገንኩ፣ ኣብ ቀጻሊ ነዚ ናይ ቅዋም ኣፍልጦ ኣብ ህዝብና ትገብርዎ ዘለኹም ምንቅስቃሳት ዓወትን ኣሳልጦን እንዳተመነኹ፣ ኣገዳሲ እዩ። ገለ ሰባት እውን ኣብ ጽሑፍ ናይ ሎሚ ኣብቲ ኣብ ቅድሜና ዘሎ ነዚ ስርዓት ላይ ዘይከውን ግዜና እዚ ደሓር ዘይንገብሮ ንዝብል ሓደ ሓደ ስኩፍ ዝኾነ ርእይቶ ንወስድ። ምኽንያቱ ህዝብና ኣፍልጥኡ ኣብቲ ልኡላዊ ሕትኡ ኣብቲ ናይ ብሓቂ እቲ ቅዋም ክሳብ ማዕረ ክንደይ እዩ ሓደ ልኡላውነት ናይ ሓደ ሕብረተሰብ ዘረጋግጽ። ታንኪዩ። ተመሊሰ ኣለኹ። ሕማቕ ኮይና ጸኒሓ መስለና፣ ኣይትሓዙለይ። ደሓን ኣላ ዶ? ሕጂ እውን ደጊመ ክቡር ጋሻና ዩኤል ተወልደ፣ ደጊምና ዕድሜና ኣኽቢርካ ነዚ ኣፍልጦ ህዝብና ብፍላይ ኣብ ቅዋም ንዝምልከት ትገብርዎ ዘለኹም ጎስጓሳት ከይተሓለልካ እውን ኣብ ገዛና እውን ሎሚ መቐጸልታ ናይቲ ሒዝካዮ ዘለኻ ቃልሲ፣ ሕጂ እውን ዓወትን ኣሳልጦን ንምነየልካ ገዛ ሕድሪ ጀጋኑና። የቐንየልና ክቡር ጋሻና ዩኤል ተወልደ። ክቡራት ተኸታተልቲ፣ ናይ ርእይቶ መደብ ክንከፍቶ ኢና። ርእይቶ ኣብዚ ናይ ሎሚ ኣርእስቲ ኣብ ናይ ቅዋም 97 ንዝምልከት፣ 7 ደቂቕ ክሳብ 10 ደቂቕ ዘሎ ግዜ፣ ግዜኹም እንዳሓለኹም፣ ጋሻና ንእግሪ መገዱ እውን ፊድባክ ክረክብ፣ ርእይቶታት ናይ ህዝቢ፣ ለበዋታት ናይ ህዝቢ። እቲ መድረኽ ኣይ ቲንክ ኣብ ላዕሊ ባሻይ ድሕሪ ተኣቢኹም ኣላ ወፂኹም እተው። ባሻይ፣ ኣቦና ባሻይ ኣለኻ፣ and then ፀረ ኣለኻ፣ and then ወዲ ቦጎስ፣ ከምኣ ክንቅፅል ኢና። ኣቦና። ክትሕዝዋ ትኽእሉ ኢኹም። ክትሕዝዋ ትኽእሉ ኢኹም፣ ክቡራት ኣብ ሪጋ ዘለኹም፣ ፀረ ምልኪ፣ ባሻይ፣ ወዲ ቦጎስ፣ ንዓይ ተስማዓኒ የላን ድምፂ። ድምፂ ሰሚዐ ኣለኹ። ታንኪዩ። ደጊምና እውን ብሽም ገዛ ሕድሪ ጀጋኑና፣ ክቡር ጋሻና ዩኤል ተወልደ፣ የቐንየልና። ኣብ ሪጋ ዘለኹም ማይክ ብሓዝዋ። ኣብያቶም ድያ? ኣብያቶም እያ መስለኒ ንበዓል ወዲ በጎስ ፈሪሆማ። ባሻይ ናበይ ከይዱ? ኣነ፣ ሶሪ፣ ኣያና ተኽለ መዓሪ፣ ንባሻይን ጸረን ጽበ ጸኒሐ። ባሻይ ሒዝናይ ነይሮም። ሕራይ በል፣ ግበር በል፣ በል ግበር። ሕራይ በል። ኦኬ። ኣነ ብደፍነትሊ እዛ ቅዋም ኣብ ትሕቲ ጽላል ናይ ጽሉል ሰብኣይ፣ ናይ ሰኽራን ሰብኣይ ተሰርሐት ቅዋም ረቢ ክኸውን ኣለዎ ብህዝቢ እየ ዝኣምን። ቅድሚ ሕጂ እውን ሰንጋል ኢሉ ህዝቢ ዝበሎ ሓንቲ ነገር የላን ኣብዚኣ ቅዋም እዚኣ። ህዝቢ ናይ መሬት እውን ተዛሪቡ ኖ ኢሉ እዩ፣ ግን ብኣንጻሩ ተጻሒፋ ኢሉ። ኣብኣ ዝወዓለ፣ ኣብኣ ዝሓደረ፣ ኣብቲ ህዝባዊ ኣኼባ ዝወዓለ፣ ህዝቢ ቃል ዝሃቦ ሓንቲ ነገር ኣይኣተወትን ኣብኡ። ኢሳያስ ዝበሎ ግን ኩላ ነገር ኣብኣ ወዲቓ ተጻሒፋ። ወላ ኢምፕሊመንት ይግበራ፣ ወላ ይደርብያ፣ ኣብ ትሕቲ ጽላሉ እያ ተሰሪሓ። ታሪኽ ኣብ ኤርትራ ክገድፍ ኣይደልዮን እዚ ሰብ እዚ። እቲ ጽላል ናቱ ህዝብና ድሕሪ ሕጂ እውን ኣብ ትሕቲኡ ተሰሪሓ ክትበሃል ከማን እቲኣ ሽም እኳ ኣይፈትዋን። ኣነ ኣይትሓዙለይ፣ ፖለቲካል ኣይኮነን። በዓል ሰንጋል ኣብኡ ዝወዓሉ ናይ ህዝቢ ተመራሚሮምሉ፣ ህዝቢ ተዛሪብሉ። እስከ ሓንቲ ካብዚኣ ቅዋም ህዝቢ ከምዚ ኢሉ ሓንቲ ሕንጻጽ ኣምጽኡ። እዚኦም ነዚኣ 98 ሓንቲ ካብ ህዝቢ ዝወጸት ብጀካ ካብቲኦም ሽማግለ ኢሳያስ ለይቲ ለይቲ ዝርእያ ጽሕፍቲ ንዕኡ ርኢኻ እዚኣ፣ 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 እወ፣ እንታይ ዳ መስኪን ህዝብና ገለ እንተበለ እኳ ድሕሪኡ ዒረ ዒረ ከእትዎ እዩ። ብርእሲ ብረት ሒዝካ ቅዋም ዘጽሓፍካዮ፣ ወላ ካብ ወጻኢ ዝወጸ፣ ካብ ህዝቢ ወጻኢ ከምዚ፣ ከምዚ፣ ከምዚ ኢሎም እዚኣ ያልኩም እስከ ተዛረቡ። ኣነሳ ጥራይ ኤግዛምፕል ሃቡኒ። ህዝቢ ዝበላ እዚኣ እያ ኣብዚ ቅዋም ሓዲራ። ብንዳባ ሕግኻ ከምዚ ነይሩ፣ ኣብዚኣ ቅዋም ውዒላ ናይ ህዝብና ትመስል እያ። 80 ካብ ሚእቲ ኖርማል ኣብ ኩሉ ዓለም ዘላ እዩ። እተን 20 ግን ንዓና ኣፌክት ዝገብራና ፐርሰንት ብናቱን በቲ ናቱ ወኪል ዘጽሓፋ እያ። መሪፁ እሱ ኮፍ ዘበሎ። ህዝቢ ዝመረፆ ሰብ ኣይኮነን። ባዕሉ እዩ ኮፍ ኣቢልዎም እዚ ዲክቴተር። ሕጂ ናይ ወዲ ተንቤን ክንቅበል ኢና ትብሉ ተለኹም መርሓባ። እዚኣ ዘለናያ ከዓ ኤርትራ ኣምፂኣትልና ኣላ ንግዚኡ ከምኣ እናበለት። እምበር ካብ 80 ካብ 100 ክትቅይራ ከማንሲ ናይ ዲክቴተር ጥራይ እዩ። ኣብ ዲክቴተርሺፕ ጥራይ እዩ 80 ካብ 100 ሕራይ ዝብል ሰብ። ኣሕዋት ተለውካ ዋላ ሓሙሽተ ኮንካሲ ኣርባዕተ ኣይትሰማምዕን ኢኻ። ሰለስተ ክልተ ገለ ኢኻ ትኸይድ። ዘይተረኣየ ብዓለም 80 ካብ 100ስ ጌራ ትቕየር ከማን ይብሉኻ ኣለዉ። ኣነ ወዲ ተንቤን ዘላ ሲግኒቸር ዋላ ኢዱ ዘንበረላ ኣሜን ኣይኮነን ምሳይ ብኣያ ዝኣምን ብፅሩያት ኤርትራ ዝተፃሕፈ ብፅሩያት ኤርትራ ኣብ ትሕቲ ፅሩያት ኤርትራውያን ተኻየደ ዝኣምን። ሕጂ እንተደሊኹም ሕራይ በሉ ወዲ ተንቤን ኣብ ትሕቲኡ ተፃሕፈት። ግብ ትበል እዚኣ ናቱሲ። ካሊእ ሓዲስ ንሕና ንህዝብናን ብንዳቦናን ተሰርሐ ኢና ንደሊ። Thank you። እሳ ኮመንት ናተይ። ሰላም፣ ሰላም። ናትካ በስመ ኣብ ስኻ። ወዲ ተንቤን ኣብኣ ፅላል፣ ኣብ ትሕቲ ፅላል ናይ ወዲ ተንቤን እያ ተሰሪሓ። ኣይትረስዕ። ወዲ ሞገስ፣ ፅቡቕ እንድኻ ዘለኻ፣ እቲ ንሱ ዝገበሮ ኩሉ ኣይንቕበሎን ኢና እንተበልካ ሕማቕ ኣይኮነን። ግን እቲ ኣብዚኣ እንተተረዲእኻ ግን፣ ወላ ሰንጋል ዝብሎ ዝነበረ፣ እዛ ቅዋም እዚኣ ንመሰጋገሪ ሲ ከተስርሓና ትኽእል እያ እዩ ዝብል ነይሩ። ዝኾነ ነገር ኦኬ፣ ኣነ ድምፂ ሰሚዐ ኣለኹ። ባሻይ ኣብ ማይክ ኣለኹም። ድምፂ ግን ጠጠው ኢሉ ኣሎ። ድምፂ ትሰምዑ ኣለኹም ዲኹም ኣሕዋት? ድምፂ ትሰምዑ ዲኹም? ደኺምኩም ዲኹም? ዕረፍቲ ከይሃብና፣ ሒዝናኩም ደኺምኩም ዲኹም? ማይክ፣ ወዲ ቦጎስ ናትካ፣ ኣነ ስማዕ ኣለኹ፣ ስማዕ ኣለኹ። ባሻይ ማይክ ደይብኩም ኣለኹ። ስማዕ ኣለኻ፣ ሓይለ መንእሰይ። ባሻይ ኣብያቶ ኣላ መስለኒ፣ ወይ ወፂኡ ከኣቱ ኣሎ። ኦኬ። ባሻይ ናይ ጸረ እኳ ካብቶም ጸሓፍቲ ነይሩ። ወፂኦም ከኣቱ ኣለዉ። እዋ። ኣውዲቓትኒ ጸኒሓ ሓይሊ መንእሰይ ክምልእ ኣላ ዶ? እዋ፣ ሕራይ። እንታይ መሲልኩም ኣሕዋት፣ እቲ ንሕናሲ ክንርዳእ ዘለና፣ ኢሳያስ ኖባዲ፣ ንሕናሲ ናይ ኢሳያስ ዝኾነ ነገር ኣብቲ ሃገር ክተርፍ ኣይንደልየና። ኩሉ ንሱ ዝገበሮ ክጓሓፍ ይኽእል። ግን ንሕና ንብል ዘለና፣ ኢሳያስ ኣይኮነን እዛ ቅዋም እዚኣ ጽሒፍዋ፣ ዋላ ንሱ ደኣ ይኣዝዞ እምበሪ፣ ብኽንደይ ክኢላታት ዝተሰርሐት እያ። ምሉእ ብምሉእ ምልእቲ እያ ዝበለ ሰብ የለን። ጎደሎ ክህልዋ ይኽእል እዩ። ግን ኣብ መስርሕ እንዳተመሓየሸ ክመሓየሽ ይኽእል እዩ። ስለዚ ክመሓየሽ ይኽእል እዩ፣ ከስርሓና ከዓ ይኽእል እዩ እቲ ቅዋም። ክሳብ ሓደ ካልእ ቅዋም ዝምስረት ኣብቲ ሃገር ንግዚኡ ሕጂ ናይ ግዝያዊ መንግስቲ ድዩ ገለ ድዩ ክግበር እንኮስ ጥራሕ እዚ ተካል ስርዓት ጥራሕ ካብዚ ሃገር የርሕቕ። ንሕና ቅዋምና ጌርና ሕግና ጌርና ንገብረሉ የብቅዓና ጥራሕ ንበል እምበሪ ወላ ካልእ እንተተጻሕፈ ክኢላታት ገይሮም ካልእ እንተተጻሕፈ እኳ ጸገም ኣይኮነን። እዚ ሲ ከካትዓና ብዙሕ ሲ ኣይክእልን እዩ። እቲ ቅዋም ግን ንሕና ክንርድኦ ዘለና ኣብ ዝኾነ ሃገር ግን ዘይመሓየሽ ቅዋም ከም ዘየሎ ጥራሕ ክነጽንዕ ኣለና፣ ክንርዳእ ኣለና። ስለዚ እዚ ከዓ ብክንደይ፣ መዓል ዶክተር በረኸት ዋላ ንሱ ደኣ ይኣዝዞ እምበር እዚኣቶም ዜጋታት ናይዛ ሃገር እዮም። ኣፍልጦ ናይ ሕጊ ዘለዎም እዮም። ነቲ ሃገር ዝጎድእ ኢሎም ይሰርሑ እዮም ዝብል እምነት የብልናን ንሕና። ዝኾነ ግን ኣብታ ቅዋም ጎደሎታት ክህሉ ይኽእል እዩ፣ ግን ክምላእ ይኽእል እዩ ኣብ መስርሕ። እዚኣ ጥራሕ ክንኣምን ኣለና። Thank you። ሃሎ፣ ሕጂ ከስማዕ ዶ ኣለኹ? ባሻይ ሃይለ፣ ትሰምዓኒ ኣለኻ? ባሻይ ክብረ ፍትና እየ ዘለኹ። እሰምዓካ ኣለኹ ኣነ። ኦኬ፣ ቀጽል። ኦኬ፣ ክቕጽል ኣነ? ሕራይ፣ እሺ፣ የቐንየለይ። ሰላም ኩልኹም ገዛ፣ ሕድሪ ጀጋኑና፣